ሰላም ክቡራትን ክቡራንን ተኸታተልቲ ኤምኤን፣ ንሎሚ ሓንቲ ጋሻ ሒዝና ቀሪብና ኣለና። ጋሻና ገዲም ተጋዳሊት እያ። ንሎሚ ኣብ ዘለዋ ሞያ ናይ ቴክኒክ ከምኡውን ካብ ምስላፍ ኣትሒዛ ክሳብ ሕጂ ኣብቲ ሞያ እውን ትነጥፍ ስለ ዘላ ብዛዕባኡ እውን ሰፊሕ ዕላል ክህልዋ እዩ። ፈለማ ስማ ከተላልየና እያ፣ ኣበይ ከም ተወልደት ንጅምር። ኣራይ፣ ኣነ ጅሮም ኣምለሶም ይበሃል። ኣስመራ ተወሊደ ኣብ ዕዳጋ ሓሙስ ክሳብ ጓል 12 ዓመት ማለት እዩ። ካብኡ ንበረኻ ንገድሊ ወፅየ። ምኽንያት መውፅኤ ከዓ እንዳ ኣቦይ እንዳ ኣደይ ብብዝሒ ኣካል ናይቲ ቃልሲ ስለ ዝነበሩ፣ ብዓቢኡ እውን ኣሕዋተይ ስድራ ቤተይ ብምልኦም ኣብቲ ቃልሲ ስለ ዝነበሩ፣ ኩሉ ናህርን ስምዒታትን ናተይ ድሌታትን ካብ ዝኾነ ነገር ናብኦም ስለ ዝነበረ፣ ብኡ ምኽንያት ተደሪኸ ስምዒት ክሓድረኒ ክኢሉ ማለት እዩ። ብኸመይ ደኣ ወፂኺ? 12 13ስ ዕድሚኡ ንኡስ እዩ ዝኾነ ቆልዓ ወይ ጓል ይኹን ወድስ ብዕድመ ንእሽተይ እዩ። ከመይ ጌርኪ ሽዑ ንገድሊ ሓሲብክዮ? እወ፣ ልክዕ እዩ። ንእሽተይ ከማይ እውን ብዙሓት እንድዮም መፂኦም፣ ግን ኣብቲ እዋን እቲ ኣነ ብፍላይ ናተይ ክገብር፣ ኣነ ከምዚ ዝብለካ ኣቦይ፣ ሰለስተ ኣሕዋተይ፣ ደቂ ሓወቦይ ብምልኦም፣ ሓወቦታተይ ብምልኦም ኣብ ሓደ ገዛ ተጠርኒፍና ዝነበርና ብምልኦም ንበረኻ እዮም ወፂኦም። ስለ ዝወፁ ኩሉ ግዜ ኣእምሮይን ሓንጎለይን እንታይ ምዃኑ ኣብኡ እዩ ኣድሂቡ ማለት እዩ። ናፍቖት ናቶም ነይሩኒ፣ ገድሊ ከም ዘሎ፣ ካልእ መድረኽ እውን ኣብኡ ከም ዘሎ፣ ካብ ሽዑኡ እውን ስድራይ ሃንቀውታ ስለ ዝነበረኒ ኣሰሮም ስዒበ ክጋደል ተገዲደ። ብተወሳኺ ከዓኒ ሓትነይ ንእሽተይ ማለት እዩ፣ መሓሪ ዕዋዝጊ ካብቶም ገዳይም መስረትን ናይቲ ቃልሲ ዝነበሩ፣ ቀጻሊ ኣብዚ ከበሳ ስለ ዝነበረ እቲ ስድራ ቤትና ኣብዚ በለዛ፣ ንሱ እውን ኳዜን ስለ ዝኾነ እንዳ ኣቦኡ፣ ብኡ መሰረት ምስቶም ስድራይ ጥቡቕ ምትእስሳር ነይርዋ። ሓትነይ ከዓ ቀጻሊ ምስ ስድራይ ተረዳዲኣ ዘድሊ ቀረባት፣ ሽሮ ድዩ በርበረ፣ ኩሉ ነገር እቲ ዝግበር ሽዑ ሓገዛት ክገብራ ገለመለ ርእየን ነይረ። ሽዑ ለይቲ እውን እመጽእ ነይሩ እዩ መሓሪ ዕዋዝጊ ምስ ብጾቱ ማለት እዩ። ክንገሽ ከለና ኣብቲ ዓዲ ኩሉ ግዜ ሕጂ ሪኦም ስለ ዝነበርኩ በዚ ሃንቃ ሃንቃ ነይሩኒ ንክኸይድ ተገዲደ። ብተወሳኺ እዚ ዓቢ ሓወይ ጎይትኦም ተሰዊኡ እዩ ሕጂ ንሱ ኣብ ቃልሲ፣ ኣዲኡ በቦይ እንዲ ሓወይ ግን ብዝያዳ ብሓንሳእ ስለ ዝዓበና ኣነ ከምኡ ክብል የሰክፈኒ እዩ። ኣደይ ማለት እያ። ንሳ ኣብቲ መጀመርታ 75 ዕግርግር ኣስመራ ብምልኦም ገዛና ምስ ወፁ ዓባየን ኣባሓጎይን ብደቆም ቁሩብ ነርቪዞም ነይሮም ማለት እዩ። ሕጂ ኩሎም ካብ ኣስመራ ንዓዲ ከይዶም ማለት እዩ። ነብሲ ወከፍ ኤርትራዊ ሽዑ ዝበዝሕ ዓዱ ይኸይድ ስለ ዝነበረ፣ እሶም ከዓ ዝበዝሑ ስድራና ናብኡ እዮም ከይዶም ማለት እዩ። ኣባሓጎይን ዓባይን ከዓ ደቃ ስለ በረኻ ዝወፁ እቶም ተረፍ ዘለዉ ሒዛ ከይዶም ማለት እዩ። ናብዚ ኢራ ዝበሃል ኣሎ ዓዲ ኢራ ላዕላይ ናብኡ ከይዶም ማለት እዩ። ናብኡ ምስ ከዱ ሽዑ ኣባሓጎይ ተመሊሱ፣ ንሕና ካብታ ሓንቲ ሰበይቲ ስለ ንብሎ ነበርና፣ መፂኡ ደቀይ ሃብኒ ኢልዋ ነደይ ማለት እዩ። ኣደይ ከዓ ደቀይ ኣይሂበኩምን እየ ሕጂ፣ ምኽንያቱ እሞ ዕግርግር እዩ፣ ደቀይ ከተቕትልለይ ኢኺ። ኣቦኦም የለን፣ ኩሎም በረኻ ወፂኦም እዮም። ሕጂ ደቂ ሸፋቱ ተባሂሎም ክቕተሉ እዮም ስለ ዝበላ ኣባሓጎይ፣ ኖ፣ ኣነ ኣበይ ምስ ከደት ማርያም ኣስመራ፣ ሎሚ ኣይሂብ ጽባሕ ኣይሂብ፣ እታ ዝኾነስ ኣብዚኣ ደኣ ትርከቦም፣ ብከይድኩም ብደሓን ተመለሱ ኢላ ኣፋንያቶም ማለት እዩ። ድሒሩ እዛ ሓንቲ ኣደይ ዝብለካ ንባዕላ እውን ከይዳ ስለ ዝነበረት፣ እቶም ኣሕዋተይ እውን ከይዶም ስለ ዝነበሩ፣ እቲ ዓቢ ሓወይ ቀጻሊ ሓወቦታተይ ይልእኽዋ ነይሮም ማለት እዩ። ኣነ እየ ዝዓበኹ ተሪፈ ነይረ ማለት እዩ ኣብቲ እዋን እቲ ሽዑ። ሕጂ ንሳ ከዓ መፅያ፣ እምበኣረይ ሕጂ ሓውኺ ይሽገር ኣሎ ብኣኺ፣ ኩሎም ቤተሰብኪ፣ እስኺ ኢኺ ዝዓበኺ። ሕጂ እስኺ ንዕናይ ኣብ ዝኾነ ሰዓት ንዕናይ በልኒ እሞ ኣነ ሒዘኪ ክኸይድ እየ ትብለኒ ነይራ ማለት እዩ። ኣነ ከምቲ ናይ ኣደይ ኣረኣእያ ማለት ፍርሓት ስለ ዝነበረኒ ሽዑ ነደይ ከዓ ስከፋ ስለ ዝነበርኩ ክልተ ክልተ ልቢ ሒዘ ንዓኣ ግን ደሓን ሕራይ ክሪኦ እየ ይብላ ነይረ። ካልኣይ ግዜ ከዓ መፅያትኒ ማለት እዩ። ምስ መፀት ከዓ ከምኡ ምሻሎ ናህሪ ወሲኻትለይ ካብዚ ተበጊሰ ሕጂ ክኸይድ ንበረኻ ተገዲደ መዓስ ማለት እዩ ዝኸውን ዘሎ ሕጂ? ሕጂ ኣብ 1977 ወርሒ 6 ሓራ ከተማታት ናይ በዓል ከረን ኮይኑ ነይሩ ሽዑ ማለት እዩ። ሕጂ ካብ ኣስመራ ኣበየን ጌርኪ ከድኪ ማለት እዩ? በዛ ብሎኮ ማይ ተመናይ ገይረ ከይደ። ደይርስዓ ኣጋጣሚ ከምዚ ዝብለካ እዞም ስድራ ቤት እንዳደይ በለዛ ስለ ዝኾኑ ፍሉጣት እዮም። ኣብ ኣስመራ ቀጻሊ ምትእስሳራት ስለ ዘለዎም ጓል መን ዳኣ ኢኺ ገለ ኢላትኒ፣ ምሳኺ ከይደ እየ ገለ። ናበይ ኢኺ? እታ ሰበይቲ ትሓልፍ ነይራ ሽዑ። ንበለዛ እየ ኢለያ። ጓል መን ዳኣ ኢኺ ገለ መለ ኢላትኒ ሽዑ። ኣነ ኸዓ ጓል ጓሎም እንዳ ኣቦይ ግራጅማታ መመኽነይታ እንዲ ጓል ጓሎም እንዳ ኣቦይ ግራጅማታ ኢሉ ጓል መን ኢኺ ገለ መለ ኢላትኒ። ኣነ ጓል ተኻ እየ ከምዚ ከምዚ ኢለያ። ዋ ጓለየ ዶ ገለ መለ ኢላ ሽዑኡ ስጋዕኒ ሒዛኒ ትኸይድ ማለት እዛ ሰበይቲ። ሕጂ ንዓ ኣነ ኣብቲ ኣብ ብሎኮ ናይ እምባደርሆን ናይ በለዛን ደላ ክሽን ኢለ ተሪፈ ማለት እዩ ኣብኣ ማለት እዩ። ምኽንያቱ እንዳ ከምኡ ኢልያ ናብኦም እያ ሒዛትና ክትከይድ። ነቶም ኣምሓሩ ኣብቲ ብሎኮ ነበሩ ከም ጓላ ስለ ዝፈለጡኒ ወላ ሓንቲ ንዓይ ኣሕሊፎምኒ እዮም። ሽግር ኣይነበረን። ምስቲ ዕድመ እውን ንብዙሕ ነገር ከምኡስ ጥርጣረ ኣይነበሮምን። ኣነ ኣይተሸገርኩን መቸም። ብኣኣ ሽዕኡ ከይዳ ኪድ ምስ በለት ንእምባዶሮ ከይደ። ኣብ እምባዶሮ ከዓ ሕክያ ሰምዕ ነይረ ኣብ ገዛና ኩሉ ግዜ። ሕጂ ካብ ብእግሪ፣ ካብ እምባዶሮ ሽዑ ናበይ እዩ? ንሰረጀቓ እየ ክኸይድ። ሰረጀቓ ከዓ ኣብኡ ነይረን ናይ ህዝባዊ መጓዓዝያ ማካይንና። ምስቲ ሓራ ከተማታትና ዝኾነ ድሮ ጀሚረን ስለ ዝኾና ንኸረን እየ ከዓ ንኽኸይድ። ከረን መኸይዲ እየ ከዓ ዝብለካ ዘለኹ እታ ኣደይን፣ እዛ ኣደይን ሓፍተይ ዓባይ ሕጂ ካናዳ ኣላ፣ ሰይቲ ስዉእ ሃይሉ ኪዳኑ፣ እሳ እውን ምሳና እያ ነይራ በረኻ። እሰን ኣብኡ ስለ ዝነበራ እሰን እየን ክቕበላኒ። ንመን እየ ግን ክሓትት? ወላ ኣነ መጀመርታ ግዜ ከረን ዝኸዶ ዘለኹ፣ ወላ ስድራ ቤት ኣብኡ ኹን እምበር ኣይፈልጦን እየ ኣነ ብዙሕ ብንእሽተይ ስለ ዝኸድኩ። ሽዑ ግን እቲኦም እቶብስ ተሰቒልና ምስ ከድና፣ ምስቶም እቶብስ ወሪድና ኣብቲ ምውፋር ነይሩ ብዝሒ ህዝቢ ዝወርዳሉ ገለ መለ ማለት ናይ ህዝባዊ ግንባር ህዝባዊ ሓይልታት። ሽዑ ኣነ ኣበይ እዛ ፍሉይ ጉዳይ ኢለዮም፣ ፍሉይ ጉዳይ እዚኣ እያ ኢሎምኒ። ሕጂ እቶም ፍሉይ ጉዳይ እንታይ እዮም ዝገብሩኻ? ይጥርንፉኻ እሞ ሽዑ ካበይ መጺኻ? ካብ ኣስመራ እንታይ ትገብር? እንታይ ደሊኻ መጺኻ? ገለ መለ ብዙሕ ሕቶ እዮም ዝሓቱኻ። ኣጋጣሚ ከማኒ ትማሊ ድዩ ብቕድሚ ትማሊ ሲ፣ ወዲ በርሀ ተመስገን ይዝክሮ ይዛረብ ነይሩ ብዛዕባ ከምኡታት። ሕጂ ገለ መድሃኒት ከእትዉ፣ ፈውሲ ከእትዉ፣ ቆልዑ ንኣሽቱ ገለ መለ ለኣኹ ስለ ዝነበሩ፣ ንሶም ከኣ ሽዑ እንታይ ገይሮም ማለት እዩ? ኣጽኒዖም ክሓቱና ኣለዎም ማለት እዩ። ከማይ እውን ካልኦት ነይሮም እዮም፣ ብኻልእ ጉዳይ እዮም ዝመጹ። ኣነ ግን ነጊረ፣ ወዲ ፊተውራሪ ዝበሃል ነይሩ፣ ቆራጽ እግሩ፣ ኣጋጣሚ ነቲ ዓቢ ሓወይ ከማን ፈልጦ ጸኒሑ ንገዛና ማለት እዩ። ኣነ ከምዚ ከምዚ እየ ዝበሃል፣ ኣብ ከምዚ ዓደይ ገለ መለ ኢለ ኩሉ እቲ ዘምጽኣሊ ምኽንያት ሓቲተዮ። ኣስመራ እየ ተወሊደ፣ ከምዚ ግን ዓደይ፣ ከምዚ ከምዚ፣ ኣብዚ ከኣ ኣለዉ ንስድራ ቤት ኣብ ከረን ብዙሕ። ሕጂ ንሓፍተይ ደልየን ነደይን እየ መጽየ ኢለዮም ማለት እዩ። ዋእ ኢሉኒ እምበኣረይ ኣብዚኣ ኮፍ በሊ ኢሎም ማይ ኩሉ ዘድሊ ገይሮም ኮፍ ኣቢሎም ሂቦምኒ። ኣሕዋይ ሓፍተይ ሕጂ ምስ ኣደይ ኣብቲ እንዳ ኣርቶላ ምስ ብዙሓት ኣንስቲ ተጋደልቲ፣ ሰይቲ ተጋዳላይ እያ ዘላ እሳ፣ ኣደይ እውን ብዓቢኡ ማለት እዩ፣ ኣደ ተጋደልቲ ከኣ እያ ኣባየ። ሕጂ ብምሉአን ኣብኡ ምስ ተኣኪበን ነቶም ውጉኣት ይሕክማ እሞ ድሕከሙ መግቢ ገለ መለ እሳተን እየን ዝሰርሓሉ ዘለዋ። ኦልሬዲ ንባዕለን እውን ሓፋሽ ውድባት ኮይነን ንውፉያት ይሰርሓ ኣለዋ ማለት እዩ። ሰንቢደን መርከ ኣይጸበያንን ባዕለይ ክመጽእ ገለ መለ ወይ እሳ መጽያ ክትወስደኒ ገለ እዩ ትጽቢት ነይሩ። ሰንቢደን መጽየን ተረኪበናኒ ትኽ ኢለ ሽዑ ኣብቲ እንዳ ኣርቶላ ኣሕዋተይ ስድራ ቤተይ ዘለዎ ናብኦም ከይደ ማለት እዩ። ናብኦም ከይደ ንንውሕ ዝበለ ኣዋርሕ ጸኒሐ ማለት እዩ። ሽዑ ሓካይም ዶክተር ንርኣዮ ኪዳነ፣ በዓል ጓል ኣስረሽዋ፣ ኣለም ጣንጡ ሕጂ እንዳ ፖሊስ ኣላ። እተን ኣብኡ ነበራ ከማን እንዳ ህዝቢ ኣዴታት ማለት እዩ። ድሓር ንሰብኡተን ገዲፈን፣ ገሊኦም ተሰዊኦም ኣርኪበንኦም ተጋዲለን፣ ገሊአን እውን ኣለዋ ብህይወት። ሓንቲ ለተስላሰ ሰይቲ ዓንዲ ሕሸል እያ። ሓንቲ ገነት ሰሎሙን እያ ሰይቲ ተወልደ ኣብርሃ፣ ጎረቤተይ ኣላ ከማን ሕጂ ኣፋንያሃኒ ኩሉ ግዜ ብቆልዓይ እሳ እያ ዝዝክረኒ። ሙሉ ትበሃል ነይራ። ኩለን እዚአን ኣንስቲ ተጋደልትን ኣደ ተጋደልትን ኮይነን ካብቲ ህዝባዊ ግንባር ሓራ ምስ ኮነት ነቲ ናይ ጸላኢ ጉዳይ ጸሊአን ኣብ ጉዝጓዝ ህዝባዊ ግንባር ዝተጓዕዛ ንቐጻሊ ስጋዕ ሰሎሙና ፍልፍል ገለመለ ጀልሃንት ከይተረፋ ስጋዕ ናጽነት ብሓንሳእ ዝመጻና ማለት እዩ፣ ስድራ ቤት ኢና ማለት እዩ። ሕጂ ሽዑ ኣብኣ ጸኒሐ ንቤት ትምህርቲ ሰውራ ክትከዲ ኢኺ ተባሂለ ማለት እዩ። ኣነ ቤት ትምህርቲ ሰውራ ኣይከይድን የብል ማለት እዩ። እንታይ ጥራይ እዩ ዝረኣየኒ ዘሎ ሕጂ ኣነ ከይደ ክጋደል ከምቶም ኣሕዋተይ ማለት እዩ። እዋእ እብሉኒ እወ። ኖ ክትከዲ ኢኺ ኣይከይድን እየ ይኣቢ። ኣጋጣሚ ሽዑኡ ንክፍሊ ታዕሊም ብሌቓት ይጓዓዝ ማለት እዩ። እሞ ብንእሽተኹ ተዓሊምኩ ማለት? ብርግጽ ብንእሽተይ ተዓሊመ ኣነ ጥራይ ዘይኮኑ መሳተይ ካብ ብዙሓት እንድዮም ነይሮም። ኣብዮም ስመሊኦም ካብ ቤት ትምህርቲ ሰውራ ዝመጹ እውን ብዙሓት ነይሮም እዮም። ኣነ ግን ብገዛእ ርእሰይ ሽዑ ስለ ዝኣበኹ ተኺለ ንክፍሊ ታዕሊም ብሌቓት ተዓሊመ ማለት እዩ። ታዕሊም ሕጂ ንእሽተይ ካብቲ እዋን እቲ ታዕሊም ከመይ ክኢልክዮ ማለት እዩ? ታዕሊም እወ ከቢድ እንድዩ፣ ከቢድ ከ ኣይኮነን። ከመይ እዩ ከቢድ ዝኸብደካ መስለካ? ኣብ ኣስመራ ነይርካ ገዛውቲ ኢኻ ትርኢ፣ ጽርግያ ኢኻ ትርኢ፣ ማይ ቡምባ ከፊትካ ኢኻ ትሰቲ፣ ኩሉ ነገር እዚ ዝረአ እዩ። ሓቂ ደኒ? ሕጂ ካብዚ ነገር እዚ ትኽ ኢልካ መጺኻ ኣብ ሓደ ክልተ ጎቦ ዋላ ሓደ ነገር ዘይብሉ ክትበጽሕ ሲ ከቢድ እዩ ንመጀመርታ ግዜ። ብመሽረቕረቕ እዚ ክስታይ ኣሊኻ ኣብ እምኒ ተሰንከተ ቅጫ ይብሰል ኣይብሰል ኢኻ ትበልዕ፣ ኩሉ ነገር እዩ እዚ። ግን ንዓይ ኣብቲ እዋን እቲ ዋላ ሓንቲ ነገር ኮይኑ ኣይተሰማዓንን። እሱ ብቦትኡ ከሎ ከምኡ ኢሉ እንዳሃለወ ከሎ እቲ ቀንዲ ዕላማ ደምጽኣኒ ንስድራይን ምስኦም ክቕጽልን ኣብ ኣእምሮይ ምስቲ ከኣ ዝነበረ ንእስነት ከኣ ድሓር ከኣ ካልእ ብዙሕ ኣፍልጦ ዓሚቕ ኣይነበረን። ዓለም ንዓይ ኮ እንታይ ምዃና ኣይፈልጣን እየ ሓቂ። ኣይፈልጣን እየ። ጥራይ ኣብ ገዛይ ኣትየ ወጽየ እታ ዘላ በሊዐ ሰትየ ከይድ። ድሓር እቲ ንሶም ዝሰዓብዎ ደኣ እዩ ጽቡቕ ዝመስለኒ ዘሎ ንዓይ እምበር ካልእ ዝፈልጦ ነገር ምርጫታት ሲ ኣይነበረንን። ንዓለም እውን ሽዑ እየ ሄ ኢለ ክጅምራ። ሕጂ እቲ ጽቡቕ ሲ ካብኡ ኣትሒዘ እየ ክፈልጦ ማለት እዩ። ሕራይ፣ ታዕሊም ከመይ ወዲእክዮ? እወ፣ ከቢድክ ዶ? እንደ ኣዋርሒ ኸ ተዓሊምክ? እወ፣ ታዕሊም ኣነ ቁሩብ ደንጉየ፣ 6 ወርሒ ደንጉና። ምክንያቱ ኣብ 4 ወርሒ ወይ ኣብ 3 ወርሒ እዩ ነይሩ ታዕሊም። ገለ እውን ዓመት ዝገብሩ ኣለዉ። ግን ንሕና ኣቐዲሞም እቲኦም ንሕና ቀቅድሜና ቀዳማይ ሓይልን ካልኣይ ሓይልን መሊኦም ኣብ ታዕሊም ጀሚሮም ስለ ዝጸንሑ ከማኻ ብዙሓት ሰባት ክእከቡ ስለ ዘለዎም ቁሩብ ኣብኣ ተደናጒና ነይርና። 6 ወርሒ ገይረ። ኣጋጣሚ ሽዑ ኣነ ጽቡቕ እየ ነይረ ማለት እዩ። ጎዩ ንእሽተይ ነይረ ኮይነ ነጥር እዘልል ኣብ ድበሉ ንኸይድ ገለ መለ ብዙሕ ጉዳይ እሲ ዘጸግም ኣይነበረንን። ብፍላይ ከዓ ክርስዖም ዘይግባኣኒ ሓደ ኣለም ዓላሚ ናይ መርሓይ ነይሩ ተሰዊኡ። ሃብቲ ኣብ ዝበሃል ግን ኣሎ ኣብዚ ምምሕዳር መጻና እዩ። ከም ጓል እዩ ዝርእየና ከማን ሰላም፣ ተገዲሱ ኩነታተይ ምዕባለይ ደረጃይ ዝሓትት እዩ። ንሳቶም ይሕንቁ ኸ እንታይ ኣለዎ መስለካ? ሓቂ ዘረባ ሓይሽ ብልጫ ናይ ህዝባዊ ግንባር ህዝባዊ ሓይልታት ሓደ መንእሰይ ሲ ንዕኡ ንሽዑ እዋን ዘይኮኑ ክጥቀምሉ ዝደልዩስ ኣብሲሎም፣ ኣንቂሖም፣ ምሂሮም፣ ኣብ ደረጃ ኣብፂሖም ከም ተካኢ ወለዶ ክኸውን ስለ ዝሓስቡ ኣቐዲሞም ዝገብርዎ ብዙሕ መስዋእቲ ኣብ ልዕሌኻ ስለ ዘሎ ንዕኦም ፃዕርታት ዘካይዱልካ ማለት እዩ። እቲ ሓያል ጎኒ ናቶም ብልጫታቶም ምሂሮም፣ መንነትካ ኣፍሊጦም፣ ስለምንታይ ትጋደል፣ እቲ ሓበራዊ ባህሪ፣ ጠባይ፣ ርድኢት፣ ዕላማኻ እንታይ እዩ፣ መጻኢ ዕድልካ ኸ እንታይ ክኸውን እዩ ኢሎም ቅድም ነዚ መሰረት ስለ ደንጽፉልካ፣ በዚታት ሕንቃቐታት ስለ ዝገብሩልካ፣ ኣብ ድኻምን ጻዕርን ዘለዎ ህይወት ብዙሕ ሽዑ ኣይሰትፎኻን እዮም። ከማን ንሕና ኢና ክሰ እምበር ስርናይ በሊዕካ ምጻእ፣ ፊኖ ዓመት ወሲድካ ምጻእ እንዳበሉ እዮም ደም ናይ መንእሰይ ስስዐ ኣይነበሮን። እዋ፣ ሕጂ ሲ፣ ብድሕሪ ታዕሊም ኣበይ ኢኺ ተመዲብኪ ማለት እዩ? ኣነ ኣብ ሕርሻ ተመዲበ። ኣብ ሕርሻ። ኣብ ሕርሻ ተመዲበ። ኣብዚ ሽዑ እዋን ሲ ናይ መልመላታ ምስራሕ ትብል ፋብሪካ ንእሽተይ ነይራ። እሳ ኣብኣ በፂሓትኒ ማለት ካብቲ ሚኒስትሪ ሕርሻ፣ ኣብቲ ሚኒስትሪ ሕርሻ ክንሳስኒ፣ ኣብቲ ጨንፈር ኣብቲ ጨንፈር ሕርሻ ክንሳስ፣ ንሳ ከዓ ናታ ንኡስ ንኡስ ማለት እዩ። ካብቲ ካልኦት ስራሕ ሓለዋ ገረብ ኣሎ። እሳ ከዓ ሓንቲ ናይ መልመላታ ምስራሕ ኣብኣ በፂሓትኒ። እሳ ከዓ ኣበያ ነይራ? ኣብ ዱርፎ እያ ነይራ። ኣብዚ ከባቢ ኣስመራ? ኣስመራ። መፂኽን ኣስመራ ማለት እዩ። ገና ወረ ክድይብ እየ። ሕጂ መፂኣ ንሳ ሽዑ ኣብኣ በፂሓትኒ። ኣብኣ ምስ በፅሓትኒ፣ ብበለስ እዩ ዝስራሕ እቲ መልመላታ። በለስ ከዓ እቲኦም ሓፋሽ ውድባትና ኩሎም ኣርዮም ኣምፅዎም እሞኒ ሽዑ ሙሉእ ለይቲ እቶም ኣብኡ ዘለኻ ኣባላት ክትሰርሕ፣ ክትቀርፍ፣ ከተብስል፣ ክትዕሽግ፣ ከተዝሕል ትሓድር ማለት እዩ። ሕጂ እሱ ከዓ መሳርሒ ነበረን ከምዚ ማሽን ሕጂ ማዕቢሉ ዘሎ ግዜ ኣይኮነን። በዚ ሕጂ መጥሓኒ ናይ ስጋ ናይ ሽዑ ዝነበረ ማንዋል እዚ ናይ ኮሚደረ ብኡ ኢኻ ጥሕኖ ነቲ ቅራፍ ርውስ ስለ ዝብለካ በቲ ናይ ስጋ ትገብሮ፣ እቲ ናይ ኮሚደረ ከዓ በቲ ናይ ኮሚደረ ከዓ ነቲ በለስ ትጥሕኖ ማለት እዩ። ጥሒንካ ነንበይኑ ፈሊኻ ሙሉእ ለይቲ ከተብስሎ ትሓድር። ኣብሲልካ ሽዑ ሕጂ እየ ዝፈልጦ ዘለኹ ማለት ከዚ ቤኪንግ ፓውደርን እዚ ኮኛክ ከይቦኩዕ ማለት እዩ። ምስ ዝሓለ ኣውሪድካ ብኡ ጌርካ ወቂዕካ ተዝሕሎ። ሽዑ እዘን ናይ ኣቺ ጠራሙስ ቀደም ጸባ ንገዝኣሉ ነበርና። እቲ ህዝባዊ ግንባር ሽዑ ካብ ድላይ እዩ ደምጽእ ነይሩ መቸም። ይመጽእ ተኣኪቡ ሽዑ ምስ መጸ ንዑ ሓጺብና ማይ ውዒ ጌርና እንዳገምጠልና ናብኡ እንዳዓሸግና እንዳገምጠልና ችረቶ ጌርና እንዳዓሸግና ተር ኣቢልና ንውግኣትና ክንህቦም ይጓዓዝ ነይሩ። ሓሊበት ዝባ ፍልፍል ሕክምና ስለ ዝነበሩ ውግኣትና ኣብ ዝኾነ ዘለዎ ውግኣትና እንዳተዓደሉ ብኡ ዓቕሙ መንግስቲ ይጽግኖም ነይሩ ማለት እዩ። ስለዚ፣ ሽዑ ኣበርክቶ ነይርዎ እዩ ማለት እዩ። ኣዝዩ፣ ኣዝዩ። ኣብኡ እውን በለስ ምስ ተወደአ ሽዑ ምዝላቕ ምስ ኮነ ነዝልቕ እንዲና ነርና። ሓደ ድዩ ኣብ ድርፎ ነርና በለስ ተወዲኡ። ናበይ ግዒዝና? ናብ ዊና ግዒዝና። ዊና ከዓ እንታይ መንደሪንን ኣራንሽን ስለ ዝነበረ ብኡ ከዓ እቲ መስርሕ ናይቲ መልመላታ ከዓ ቀጺልና ማለት እዩ። ኣብኡ ሽዑ ሓላፊ ሓደ ኣባ ኢሳቅ እዩ ነይሩ። ኣባ ኢሳቅ ኣብ ህይወተይ ዘይርስዖ ኣቦይ እዩ። ሞይቱ ኣጋጣሚ ዝሓለፈ እዋን ተሰዊኡ ወይ ንምስ ሕምባሻይ ዝሓተመ እዩ ኣባ ኢሳቅ። እሱ ብጣዕሚ ኣቦይ እዩ ንዓይ፣ መንግስተ ሰማይ የዋርሶ። ተኽላይ ተስፋዝጊ እውን ኣጋጣሚ ካልኣይ ሓላፊ ነይሩ። ኣብ ዝሓለፈ እዋን ካብቶም ናይ ሰብዓታት ተጋዳላይ እዩ ተሰዊኡ። መልኣከ ወዲ ቀሺ ዝበሃል ግን ኣብዚ ክስተይ ኣሎ፣ ኣብዚ መንግስታዊ ጋራጃት ኣብቲ ናይ ሙፋር ኣሎ። እዚኦም እዮም ሽዑ እዋን ሓለፍቲ ነይሮም ኣብቲ ሕርሻ ኣብቲ ናይ መልመላታ ዝነበሩ እዮም ማለት እዩ። ሕጂ ብድሕሪ ደኣ ብኸመይ ኣቲኺ ኣብ ቴክኒክ ማለት እዩ? ኦኬ፣ ኣብ ቴክኒክ መእተዊ ምኽንያት ምዝላቕ እዩ። እቲ ናይ ሕርሻ መስርሕና ክሳብ ምዝላቕ ኣብ ሕርሻ ነይርኪ ኣብ ማለት እዩ? ሕርሻ እየ ነይረ ኣነ። ሽዑ እቲ ናይ ምዝላቕ ኩነታትና ስለ ዝበቕዐ ማለት ከነዝልቕ ስለ ዘለና ጸላኢ ብዘይተኣደነ ብመወልቱን ሓገዝቱን ተሰንዩ ክንጻወሮ ዘይንኽእል። ካብ ድርፎ ኢኹም ተዝልቑ ዘለኹም ማለት እወ። እቲ ናትካ ኣሃዱ። እወ። ራይት። ስለዚ ቅድሚ በሊ ናብቲ ቴክኒክ ምእታውኪ እስከ እስከ ብዛዕባ እቲ ምዝላቕ ንገርና። እወ፣ ኣቐዲመ ግን ኣብታ ሕርሻ ከለኹ፣ ኣብዚ ጊንዳዕ ከሎና ሓሚመ መፅየ ነይረ እንደ። ሕጂ ኣብዚ ብስራሕ ኢለ ተለኣኽ ምስ መፀኹስ ኣጋጣሚ ሓሚመ ነይረ። ሕጂ ኣብዚኣ ፖሊስ ቢሮ ሓሚመ ዓሶ ቁሪ ቁሪ ኣቢሉኒ፣ ፀሓይ ኢኻ ትፅሎ ዓሶ ምስ ሓመምካ። ሕጂ ኣለይ መለይ እዩ ዝበሃል። ኣጋጣሚ ሕጂ ደቁ እኮ ኣብዚ ኣለዉ፣ በዓልቲ ቤቱ እውን ኣብዚ ኣላ፣ ንዖም ዝወለደት ተጋዳሊት እያ ህይወት። ኣለይ መለይ ሽሙ? ኣለይ መለይ ይብሉ፣ ሰለስተ ኣፉ ብርሃነ እዩ ሽሙ፣ ሚንጣ ሒዙ ንፀረ ነፈርቲ ማለት እዩ። ሕጂ ጅሮም ጅሮም እብለኒ፣ ድሓር ሰው እዩ። ሽን እሞ ኮረር ኢላ ሽንቲ ዴኺ ኣስመራ ሸቲታ ክትመጻኪ እያ ገለ ኢሉ። ምስ ኣጋጣሚ ኸዓ ኣደይ መጽያ። ብኣጋጣሚ ድርፎ መጽያ ኣደይ። በርካ ዝበልኩኻ ዓዲ ኣብዚ ከባቢ ስለ ዝኾነ፣ እቲኦም ገዛ ኸዓ ፍሉጣት ስለ ዝኾኑ ኣይሕልፉኻን እዮም። ጓል ክስቶ መጽያ ከምዚ ኢላ፣ ጓል ጎለላ ኣብዚ ኢሎም ተጋደልቲ ገለ ስለ ዝነበርዋ ሰበይቲ መጽያ። መጽያ ልበይ ጠፊእና ኣነ ሽዑ። በርሄ ዓባይ ይስሐቅ ተቐቢልዋ፣ ኣዘሓሒልዋ። ሽዑ ክትሓድር ዘልያ ኖ ኖ ኢልያ። እተን ደምጻኽልና ሃብና። ንስኺ ግን ኪዲ። ምኽንያቱ ፈሪሐ እቶም ቆልዑት ከኣ ብድሕሪኣ ገለ ከይኮኑ፣ ከይነግሩላ ገለ ስለ ዝፈራሕኩ። ሽዑ ንሕና ኣነ ዕዳጋ ከም ሓዝሓዝ ደሂቦም ኣለዉ ገዛና። ነቱ ዳርጋ ተዳሂላ እያ እውን ነይራ እሳ ኩሉ ነገር። ቀይሮም ገዛ። እወ፣ ገዛ ተቐይሩ። ሓዚ ሕጂ ንዒ ኪዲ ደኣ ደቅኺ ገለ መለ ኢለያ። ናብ ደቃ ተመሊሳ ኣደይ ማለት እዩ። ምስታ ምትእስሳር ናይ ብርሃነሲ ኣጋጣሚ ኮይና ኣደይ መጽያ ማለት እዩ። ሽዑ ንዓፋኒኹም ብድሕሪኣ እዩ ምዝላቕ ማለት እዩ። እወ፣ ካብ ዊና ኢና ሕጂ ነዝልቕ ዘለና። ካብ ዊና ኢና ነዝልቕ ዘለና። ዊና ሕጂ ኩሎም እቲኦም እንታይ ይጠቕመና ነይሩ ሽዑ መስለና ኣነ ነዚ ናይ ምዝላቕ ኩነታት ፎኩስ ዝገብሮ ከምዚ ዝበልኩኻ እቲ ሓያል መሪሕነት ናይ ህዝባዊ ግንባርሲ ካብ ዝለዓለ ስጋብ ዝተሓተ ሓያላት ውዱባት ካድረታት ነይሮም። ቀጻሊ ኸኣ ትምህርቲ ነይሩ። ስለምንታይ ነዝልቕ? ስለምንታይ ዝተናውሐ ኲናት? ሰውራታት ዓለም? ገለ መለ እዚ ኣቐዲሙ ብዙሕ እዋን ትምህርትታት ይካየድ ነይሩ። በቶም ዓበይቲ ሓለፍትታትን ካድረታትን ብኦም ይካየድ ነይሩ ኩሉ ነገር። እንታይ? እዚ ትምህርትታት ጎስጓስ ብምውድዳር ናይ ካልእ ሰውራታት ዓለም ከመይ ኢለን ሓሊፈንኦ፣ ንሕና እውን ኣብኡ ከም ንበጽሕ ስለ ዝፈልጡ ነበሩ ኣቐዲሞም ሰሪሖምሉ እዮም። ኣንቂሖሞ እዮም ነቲ ሰብ፣ ምሂሮሞ እዮም፣ መሰረት ኣንጺፎምሉ እዮም። ስለዚ ሕጂ ዝኾነ ሰብ እንደ 10 ካብ ሚእቲ ኣይሰኣንን ይኸውን ወይ 1 ካብ ሚእቲ ኣይሰኣንን ይኸውን። ስለምንታይ ኣዝሊቕና ኢሉ ድኹሪ ድተር ገለ እቲ ዕላምኡ ዘይፈልጦ ዝበዝሕ ግን 99 ካብ ሚእትስ ተቐቢልዎስ ሓንቲ ዶኩሜንት መስማር ከይገደፉ እዩ። ከምቲ ካብ ሳሕል ተጋሒጡ ዝመጸ ነስመራ ክኣቱ ናይ ደቃይቕ ተሪፍዎ ብሰሪ ዘይግባእ ሓገዝን ናይ ጸላእቲ ድጋፍን ዘይተኣደነ ናይ በዓል ራሻ ኩሉ ነገር ብየማን ብጸጋም ኣንጻር ሰውራ ኤርትራ ንምጥፋእ ተዓጠቑ ኩሎም ስለ ድመጽዎ ከኣ ልክዕ ንብረቱ ከኣ ዝኣክል ሒዙ ከኣ መሊሹ ሰቡን ከኣ ጠርኒፉ ከኣ ኣብቲ ዘድሊ እዋን ከኣ ከርክበሉ እየ ኢሉ ከኣ ንሳሕል ተመሊሱ ማለት እዩ። ጽንኪር እኮ ዶ ደሓን ኢኺ ነይርኪ? እዋ፣ ክጽንክር ዋላ እዩ። ሽዑስ ንእሽተይ ኢኺ ነይርኪ። እዋ፣ ግን ጽንክር እንድዩ። ጽንክር እዩ። በርከታይ ማለት እዩ። እግርኻ ኢኻ ትኸይድ። ጉዕዞ ኣሎ። ማካይን ነይረን እየን እውን ሽዑ ሓደ ሓደ ግን ውጉኣትካ ዘይክእሉ ዓቕሚ ዝወሓዶም ገለ መለ እዮም ዝስቀሉ። ኣነ ኸኣ ምስቶም ሽዑ ደሓን ዝነበሩ ጉባዝ ንእሽተይ ስለ ዝነበርኩ ክስከም ኣይክእልን ይኸውን፣ ክሕዝ ኣይክእልን ይኸውን ከምቲ ካልእ ዝሕዞ። ንነብሰይ ግን ዋላ ሓንቲ ጸገም ኣይነበረንን። ብመርገርገሪት ጌርና እንዳዕረፍና ገለ መለ ኣብ ብሌቓት ኣቲና ማለት እዩ። ኣብታ ተዓለምክላ? እወ፣ ኣብኣ ኣቲና። ኣብኣ ተመሊስኪ። እወ። ኣብኡ ምስ ኣተኺ ድሕሪ ምዝላቕ እየ ተመዲበ ቴክኒክ ኢልኪ? እወ። ሽዑ ብቐጥታ ተመዲብኪ ማለት ድዩ? ኖ፣ ኖ፣ ኣነ ብድሕሪኡ እንታይ ኮይኑ መስለካ፣ ኣብቲ፣ እወ፣ ኣብ ብሌቓት ምስ ኣተና፣ ነዊሕ ኢና ኮፍ ኢልና። በርከ ስለምንታይ ኢና ኮፍ ኢልና ዘለና? ካብ ዝተፈላለየ ኣሃዱታት ዝመጸ ናይ ክፍልታት ኣባል እዩ ኣብኡ ዘሎ። ኣብቲ ቁጠባዊ ጉዳያት እዩ ሕጂ ክሪኦ ከለኹ ማለት እዩ። ሕጂ እንታይ ኮይኑ መስለካ፣ ሽዑ ኣብኡ ሓንቲ ብርጌድ ክፍለ ሰራዊት ክትቀውም ማለት እዩ። ብርጌድ ሽዑ ነበረ ክትቀውም ተደልዩ ማለት እዩ። እዞም ኣብ ክፍልታት ዝነበሩ ዓቕምታት ዘለዎም ነቲ ብኮታት ኣጋጢሙ ዝነበረ ናይ ኲናት መውጋእቲ መስዋእቲ መታን ክሽፍኑ ክቆሙ ኣለዎም ተባሂሉ እዩ ማለት እዩ። መምርሒ ናይቲ ውድብ ሽዑኡ ንዕኡ ከጻርዩ ዕድመ፣ ጥዕና፣ ኩነታት ኩሉ ብስለት፣ ኦርኒክ ኩሉ ትመልእ ማለት እዩ። መሊእና ሽዑኡ እዛ ብርጌድ ክትቀውም ተደልያ። እንዳ 27 ትበሃል ብርጌድ። እወ። እሳ ክትቀውም እንተኾይና ኸኣ ገዳይም ምኩራት ተጋደልቲ ሓለፍቲ ከውጽኡ ኣለዎም። ድሕሪኦም ዝስዕቡ መራሕቲ መሳርዕ ክደልዩ ኣለዎም። ካድረታቶም ክግምግሙ ኣለዎም ማለት እዩ። ሕጂ ምስ በሰልካ ክትፈልጦ ከለኻ ማለት እዩ። ሕጂ እሱ ኮይኑ ንኣሽቱ ከኣኒ ኣብ ሞያ ክመሃሩ ኣለዎም ኢሎም ነዚ መምዮም ኣጻርዮም ንዓና ሽዑ ንኣሽቱ ተባሂልኖም ኣትሪፎምና ማለት እዩ። ሽዑ ገሊኡ ሰብ ኡይ ኢኻ ትብል፣ ትበኪ ኢኻ፣ ምስኦም ክኸይድ እየ ገለ ኢኻ ትብል፣ ኣፍካ እዩ ትብል እምበር ኣይሰዱኻን እዮም። ሽዑ ንሕና እቶም ኣብኣ ዝተረፍና ፊተውራሪ ማለት እዩ፣ ንትምህርትን መጽናዕትን ዝበሃል መጓዓዝያ ቅድሜና ክልተ ስቴፕ ድዮም ሓደ ስቴፕ ትምህርቲ ጀሚሮም ነይሮም ዝወድኡ፣ ንሕና ከዓ መበል ሳልሳይ ድና ራብዓይ ኢና መስለኒ። ሽዑኡ ኣብኡ ክንከይድ ማለት እዩ። ንኣብነት ሽዑ ኣነ መነመን ነይረ? ኣነ ጅሮም ኣምለሶም፣ ቀዲሽ ገብረ ገርጊሽ፣ ጅምዓ ዕመር፣ ምሳኺ ነበራ ማለት እዩ። እወ፣ ሽዑ ማለት እዩ። እሳ ሕጂ እዛ ቀዲሽ ስኮተረ እንዳ ንግድን ሸቐጥን ዝበሃል ነይሩ ናህና፣ ኣብኡ እያ ነይራ። ደሓር ኣብኡ ምሳና ተራኺብና ማለት እዩ። ጅምዓ ዕመር ሃብቲ እንስሳ እያ ነይራ ሽዑ ማለት እዩ። ኣባላት ኢና ነይርና። ዋላ ክንውዛዕ ከለና እውን ብሓንሳእ ኢና መፂና፣ ግን ፋሕፋሕ ኢልና ማለት እዩ። ኣብ ታዕሊም እውን ብሓንሳእ ኢና፣ ቁሩብ የቐዲመየን ኣነ እምበሪ ብሓንሳእ ኢና ነይርና ማለት እዩ። እዚኣቶም ከማና ከዓ ብዙሓት ካልኦት ነይሮም፣ በዓል ወዲ ፋፋ፣ ሳምሶም ገለ ዝበሃሉ ኩሎም ትምህርቲ መፅናዕቲ መፂና። ኣብ ትምህርቲ መፅናዕትን ፃብራ ቴክኒክ ተማሂርና፣ ኣካዳሚ ማለት እዩ። እቲ ሌላ ናይ መኪና ማለት እዩ። ኣብኡ ተማሂርና ነዊሕ ኣዋርሕ፣ ዳርጋ ዓመትን ገለን ተማሂርና ቴክኒክ። ካብኡ ተመሪቕና፣ ገሌና ብኤሌክትሪችስታ፣ ገሌና ሜካኒክ፣ ገሌና ቦዲ ሪፔር፣ ገለ ኩላህና ዳርጋ ዓመትን ገለን ኢና ተማሂርና። ንሕና ነዊሕ ኢና ተማሂርና። ቀሊል ኣይቶም። በዓል መን ነይሮም መምህራንኩም ማለት እዩ ቴክኒክ? እወ፣ ኣብ ቴክኒክ ሽዑ በርሀ በታታ ነይሩ፣ ደብረጽዮን ድብሩ፣ ኮነሬል ድብሩ፣ ካልኦት በዓል ሰሎሞን ገለመለ ዝበሃሉ ነይሮም የለውን ኣጋጣሚ፣ ባንተ ነይሩ፣ ዘካርያስ ዝበሃል ነይሩ ተሰዊኡ። እወ፣ እዚኣቶም ጸኒሖምና። ሰናይት፣ ገሊኦም ተሰዊኦም፣ ገሊኦም በጋጣሚ ካብዚ ውድብ ተኣልዮም። እቶም ዘለዉ ግን ሕጂ ድብሩ ብኣካሉ ኣሎ፣ በርሀ በታታ ኣሎ ኣብ ኣስመራ፣ ዘርኣይ ትኩእ ተሰዊኡ፣ ዘካርያስ ተሰዊኡ፣ እዞም ክልተ ተሰዊኦም። ሰናይት ኣላ ኣብ ቤት ጽሕፈት ነይራ ሽዑ፣ ኣብ ቅድሜና ዝነበረት ኮርስ እያ ነይራ እሳ። ኣልማስ ዝበሃል እውን ነይረን ክልቲኤን፣ መነን ዝበሃላ ከዓ ነይረን ማለት እዩ። እዚኣ ካብ ቅድሜና ዝነበረት ኮርስ ኣብኡ ተመዲበን ዝተረፋ ማለት እዩ። እዚአን ብህይወት ኣለዉ ማለት እዩ። ሕጂ እቲ ናይ ሞያ ቴክኒክ እስኺ ንእሽተይ ኢኺ ነይርኪ፣ ደረጃ ትምህርቲ እውን ኣዝዩ ትሑት እዩ ነይሩ። ከመይ እንዳመለክዮ ኸድኪ? ኦኬ፣ እሱ እዩ ጽቡቕ ነገር። እንታይ እዩ፣ ኩሉ ኢኻ ትምሃር ኣብኡ፣ ኣካዳሚ ትምሃር፣ ቴክኒክ ትምሃር፣ እቲ ብልጫ ዝተሓተስ ኣብ ዝለዓለ ክበጽሕ እዩ ጻዕርታት ዝካየድ ነይሩ። እቲ ውድብ ሽዑ ካብ ቀዳማይ ነገር ዝሰርሓሉ ደቂ ሰባት እቶም ዘይፈለጡ ነቶም ዝፈለጡ፣ እቶም ዝፈለጡ ከዓኒ ንዝፈልጡ እንዳተረዳዳእካ ስለ ዝግበር ነበረ፣ ዓቢ ረቋሒ ዘቕምጠሉ መንእሰይና ተማሂሩ ዝለዓለ ደረጃ በጺሑስ ነቲ ዘሎ ናይ መድረኻት ግዜ ክሽፍን ተባሂሉ ስለ ዝኾነ ኣካዳሚ ይመሃር ነይረ። ሽዑ ኣነ ንባዕለይሲ ዳርጋ ካልኣይ ክፍሊ ሳልሳይ ከይተማሃርኩ ኣይወፅኤ። ግን ሽዑ ሄለ እየ ጀሚረ ኣብኡ። ሄለ ጀሚረ ስጋዕ ኣብዚ ዝመፅእ ኣነ ክሳብ ሻብዓይ ክፍሊ እየ መፅአ ናብዚ ኣስመራ። ብድሕሪኡ ኣካዳሚ ተማሂርና ኣብኡ፣ ከም ዝበልኩኻ ቴክኒክ ተማሂርና፣ ንዓመትን ገለን ዝኣክል ተመዲብና ዓራግ ተወዚዕና ማለት እዩ። ሕጂ እቲ ሞያ ናይ ቴክኒክ ንስኺ ተማሃርኪ እንታይ ዓይነት ቴክኒክ እዩ? መካኒክ ጥራሕ ድዩ ዋላ ካልእ ዓይነት እውን እዩ? ኩሉ ኢኻ ትመሃር። ኣውቶ ኤሌክትሪክ ትመሃር፣ ግዝያዊ ጽገና ኤሌክትሪክ ትመሃር፣ ሜካኒክ ትመሃር። እቲ ሓበሬታታት ነታ መኪና ዘድልያ ነገር፣ ኩሉ ናይ ቦዲ ነገር፣ እቲ ሓፈሻዊ ጽገና ትመሃር። ደሓር ድሕሪ እቲ ካልእ ብልጫታት ካብቲ ነጥብኻ ምስ ተረኣየ ኸኣ፣ ብኣውቶ ኤሌክትሪክ ዲኻ ሜካኒክ ከኣ ኣብቶ መደብካ እንዲኻ ትምደብ፣ ካብኡ ኢኻ ኣብቲ ግብሪ ምስ በጻሕካ ኢኻ ትቕጽል ማለት እዩ። ሕጂ ኣነ ኩላ ስኺ፣ ኩላ ናይ መኪናስ መሊክየን ኢኺ፣ ኩለን ዓይነታት ማለት ድዩ? ኣብቲ እዋን እቲ ነበራ? ኣብቲ እዋን እቲ ነበራ ፊያት እየን ነይረን እኮ። እተን ዝነበራ ፊያት፣ ቶዮታ፣ ላንድ ሮቨር ከኣ ነይረን። ቶዮታ ጥርጥር ዝበላ እየን ነይረን። ኣነ ንሕና ክንመሃር ከለና ሓፈሻዊ መኪና እንታይ እንታይ ኣካላት ሒዛ ትቐውም፣ እንታይ ዓይነት ሞተረ፣ እንታይ ዓይነት ፖምፓ ኣብ ናይ ናፍታ እንድሕር ኮይኑ፣ እንታይ ዓይነት ዲፈረንሻል፣ እንታይ ዓይነት ካምቢዮ፣ እንታይ ዓይነት፣ ክንደይ ዓይነት ማርሽ ኣለዋ፣ ገለ መለ እዚታት ኢኻ ትመሃር። እንታይ ዓይነት ኣቃውማ ቦዲ ኣለዋ፣ ገለ ኢኻ ትመሃር። ኩላ ብግብሪ እዮም ዘርእዩኹም? ብግብሪ እዮም ዘርእዩ። ክልሰ ሓሳብን ብግብርን እዮም ዘርእዩና። ብክልቲኡ ኢና ንመሃር። ካብኡ ሽዑ ምስ ወዳእካ እቲ ዝበለጸ ነቲ ዝያዳ ቲዮሪ ተማሃርካዮ ብግብሪ ግን ኣብቲ ዝተመደብካሉ ጋራጅ ምስቶም ዓበይቲ ክኢላታት ምስ ተራኸብካ ኣብኡ ኢኻ ትፈልጦ። ሕጂ ንሕና ብትግርኛ እኳ ኢና ተማሂርናዮ። እቶም ኣብዚ ዝነበሩ ቀዳሞት ክኢላታት ብምልኦም ብጥልያን እዮም። ንሕና ንመጾም ዘለና ተማሂርና ኸኣ ናይ ክልቲኡ ዋላ ይሃሉ እምበር ብትግርኛ እዩ፣ ብቋንቋ ኣደ እዩ። ሕጂ ኣብቲ መጀመርታ ጸገማት ትፈጥር ነይሩ እዩ። ኣነ ወሓጥ ጎጽ ካልእን ኣመጃተር እንዳበለኒ ከሎስ ወሓጥ ጎጽ ክብሎ ከለኹስ ከመይ የረዳድኣካ? ዘዋር ሽንጦ ካቻቢተ ክብለኒ ከሎ ኣነ ኸኣ ዘዋር ሽንጦ ክብሎ ከለኹሲ ክመሃር ደይኮንኩስ ክታረኽ እየ መጽእ። ሽም ሂቦሞ ብናቱ። እወ ብናቱ ኣሎ እኮ። ኣብ ዝኾነ ሰዓት እውን ኣብዚ ቤት ትምህርትታት ዝርጉሕ እዩ። ኣብ ዝሓለፈ እውን ንሕና ኣውፂእናዮ ነርና ኢና። ብሩኖ ከማን ኣጋጣሚ እቲኣ መፅሓፍ ገሊፅዎ ነይሩ እዩ። ሕጂ ከምዚ ኢልካስ ክትታረኽ ኢኻ ትውዕል። ሕጂ ከምዚ ትርጉም እንዳተሳእኖ ከይዱ ነቲ ፍልጠት እንትህላኽ ከይመፅእ ተባሂሉ ኣብቲ ናቶም ርዒምካ ፈቲኻ ጸሊእኻ ከኣ እቲ ፍልጠት ብኦም ስለ ዝኾነ ግዴታ ኣብኡ ኢኻ ትኣቱ። ኣብ ምንታይ? ኣብቲ ናቶም ልምዲ በቲ ናይ ጥልያን፣ ጥልያን ማለት ናይ ጥልያን ማለት እዩ መጸውዒ። ስለዚ ኣብ ዋላ ሕጂ ክሓስብ ከለኹስ ኣበየናይ ዘዋር ሽንጦ ኢልካስ በየናይ ኢኻ ፓርቲ ናምበር ኣውጺኻ፣ ጠለብ ከተቕርብ ክትገዝእ እውን ኣይትኽእልን ኢኻ እኮ። ሕጂ ፈቲኻ ጸሊእኻ ናብኡ ኢኻ ትኣቱ፣ ናብቲ ቋንቋ ትኣቱ ናይ ማለት ጥልያን እዩ። ትኣቱ ማለት እዩ። ኣጋጣሚ ከኣ ንሕና ምስ መጻእናዮም ሽዑ እቶም ዓበይቲ ክኢላታት፣ ሕጉሳት ድልየት ዝነበሮም ኩሉ ባህሮም ለዊጦም ምእንቲ ሃገር ስለ ዝኸዱ ስጋብ ብልብኻ ዝጠፍኣካ ይምህሩኻ፣ ይምዕዱኻ፣ ይመኽሩኻ፣ ዝኣክል ፍልጠትካ የስንቑኻ ነይሮም ማለት እዩ። ሕጂ ኣጋጣሚ ኣነ ኸዓ ሽዕኡ ምስ ተማሃርኩ ምስ ብሩኖ እዩ በጺሕኒ። ክልቲኡ ኣካዳሚ ይምህረና፣ ቴክኒክ ከዓ ምህረኒ ማለት እዩ። ኩሉ ነገር እንዳተማሃርኩ ምስ ብሩኖ ኩሉ ግዜ እንታይ ኢኻ ትገብር? 3 ወርሒ ምስኡ ተጸኒሕካ፣ ሳልሳይ 3 ወርሒ ከዓ ኣብ ካልእ ክኢላ እንዳተለዋወጥካ ኢኻ ትቐስሞ። ሕጂ ኣብኡ ሽዑ ቶዮታ ኣለዋ ኢለካ ስሕት ኢለን፣ ላንድ ሮቨር፣ እተን ዝነበራስ ኩለን ትፈልጥወን ማለት እዩ። እወ፣ ትፈልጠን ማለት እዩ። እንዳዘርካስ ትላለየን ማለት እዩ። ሕጂ ብኸምኣ ድሕሪ 3 ወርሒ ከዓ ናብ ግርማይ ሸቐልቀል ዝበሃል ክኢላ ነይሩ። ናብኡ ከዓ ዝኣክል ናይ ሞተረ ምግጥጣም፣ ምሕዳስ፣ ሞዲፊካሪ ከዓ እሱ ከዓ ምሂሩኒ ማለት እዩ። ካብኡ ከዓ ጸኒሐ ከዓ ናብ መንቂሮስ ከይደ። ካብ መንቂሮስ ከዓ መሸ ናብ ካልእ እንዳተዘዋወርካ ኢኻ ትመሃር። ሕጂ ኣብኡ ቀጻሊ ትምህርትን ስራሕን ዕረፍቲ የብሉን። ሕጂ መዓልቲ ጥራሕ ድዩ ዋላ ለይቲ እውን ትሕውሱ? ለይቲ ከዓ ንሰርሕ ኢና ንሕና። በርከ ነተን ሙሉእ ለይቲ ክጓዓዛ ሓዲረን፣ ገለ ኣባላሽየን መታን ከይመጻኻ ደው ከይብላተን ማካይን ስርሐን ክቕጽላ ስለ ዘለወን ምስቲ ዋሕዲ፣ ምስቲ ኩነታት፣ ምስ ኩሉ ነገር ኣብ ግምት እቲኻ እቲ ተባላሽዩ ዝቀየሮ ኣቕሓ ሙሉእ ለይቲ ንዑ ኢኻ ትገጥመሉ። በቲ ንመሃረሉ፣ በቲ ንገጥሞ ንሕድስ ንዎ። ምጽእ ምስ በላ ሽዑ ክንዲ ካልእ ኣቕሓ ፈቲሕካ ንዑ ሪትካ ንዕአን ገጢምካ ትሰደን ማለት እዩ። ኣብ ገድሊ ከምቲ ሲቪላዊ ህይወት ኩሉ ነገር ኣይትረኽቦን ኢኻ። መግቢ ከምቲ ትደልዮ መሪጽካ፣ ከምቲ ኣብ ሲቪላዊ ህይወትካ እዚ በብዓይነቱ ቀያይርካ ትበልዖስ ክትረኽቦ ኣይትኽእልን ኢኻ። ካልእ ክዳን በልዮ፣ ብዝተፈላለየ መደቀሲ በልዮ፣ ኩሉ ነገራትሲ ጎደሎ እዩ። ህይወት ገድልስ ከም ሽሙ ገድሊ እዩ። ግን ተጋደልቲ ፍቕሪ ነይርዎም፣ ኣዝዩ ዘቕንእ ፍቕሪ ነይርዎም ይበሃል እሞ፣ እዚስ ሓቂ ድዩ ዋላ ተጋኒኑ? እስከ ሓቂ ኣብኡ ስለ ዝነበርክስ እቲ ህይወት ናይ ፍቕርስ ከመይ? ሓቁ እምበር ስጋዕ ሕጂስ መዓስ የቋርጽ ኮይኑ እቲ ፍቕሪ? ኣብኡስ እንታይ ኣሎ መስለካ? ሓደ ረብሓ የለን፣ ስርቂ የለን፣ ሓሶት የለን፣ ዓዲ የለ፣ ኣውራጃ የለ፣ ሃይማኖት የለ፣ ምፍልላይ የለን። ኩላኻ ወዲ 9 ወርሕስ ኣብ ሓደ መኣዲ ልክዕ ከምዚ መጽሓፍ ቅዱስ ሓደ ህያውነት እዚኣ እያ መንገድኻ ድብሉኻ ከምኣ ኢኻ ትኸይድ። ከምኡ ስለ ትኸይድ ንጽባሕ ዝብል ስለ ዘይብልካ ካብ ፍቕሪ ፍቕሪ ኢኻ ትምስርት እምበር፣ ኣነ እንድሕር እዚኣ ካምቻ እዚኣ ጥራይ ኣላ ክልተ ኣለዋንስ ንዓኻ እንዳረኣኹኻ ኤፍሬም ደው ኣይብልን እየ ማለት እዩ። ካልእ መራሒ መስርዕ ሓላፊ ኣይደልየሉን እየ፣ ባዕለይ እየ ዝበካ። እዚአን ኣለዋን እሞ እዚአን ንማቐል፣ እዚአን ብገለ ረኺበን እሞ እዚአን ከዓ ከምዚኣ ንግበር ኢኻ ትበሃል። እዚ ስለ ዝኾነ እንድሕር ረብሓ ዘየለ፣ ዓዲ ሃይማኖት ኣውራጃ ፍልልይ እንድሕር ዘየለ፣ ጸቢብ ኣረኣእያ ትሕቲ ሃገራውነት እንድሕር ዘይብልካሲ ደባኣስ ምኽንያት ዋላ ሓንቲ ነገር የብልካ። ኩሉ ግዜ ጥሙር ኢኻ። ቀዳምነት ክትገብሮ ዝግባኣካ ትፈልጦ ስለ ዝኾንካ፣ ትርዳእ ስለ ዝኾንካ፣ ቀዳምነት ንመግቢ፣ ንረብሓ፣ ንክዳን ኢልካ ስለ ዘይኮንካ ትጓዓዝ፣ ደባኣሰካ ጉዳይ የለን። እቲ ስራሕ ብሓባር ኢኻ ትሰርሖ ዘለኻ፣ ቲም ወርክ። እቲ ማእቶት ብሓንሳእ ኢኻ፣ እቲ ትምህርቲ ብሓንሳእ ኢኻ፣ እቲ ሞት ብሓንሳእ ኢኻ፣ እቲ መስዋእቲ ማለት እዩ። ስለዚ እዚታት ናይ ሓባር ሕቶ ስለ ዝኾነ ሓደ ፍሉይ ነገር፣ ኣነ እኮ ሓላፊየይ በይኑ ተቐሚጡ ኣብ ቢላ ኣብ ታሕቲ ኮይኑ ክልእኸኒ ርእየ ኣይፈልጥን እየ። ሓላፊየይ ቅድመይ ኣብ ስራሕ ዝሳተፍ፣ ሓላፊየይ ክገብሮ ዘይግብኦ ነገር ከማን ልዕለይ ይገብር። ምሳይ ታሕቲ ወሪዱ ከማንሲ ማዕረ ይመጽእ ኣሎ። እቲ ክኢላ ብቑዕ ወዲ ኣስመራስ ምስ ሓንቲ ዘይትፈልጥ ሰብ ኣብ መኣዲ ተቐሪቡ ይበልዕ፣ እምህረኒ፣ ማዕረይ ኮይኑ ታሕቲ ወሪዱ ኩሉ ነገር ይገብር ኣሎ ማለት እዩ። እንታይ ህይወትሲ ልዕሊ ወላ ሓደ ነገር ትርጉም የብላን ኣብኡ። እንታይ ደኣ ተፋቒርካ ተረዳዲእኻ ምእንቲ ናጽነት ኢልካ ከምቲ ስዋ ከምቲ መጻኢ ዕድል ናይ ኤርትራ ከም ዝጽብቕ ኢኻ ትጽዕር እምበር ካልእ ነገርሲ ኣይነበረን። ስለዚ ፍቕርን ስኒትን ኣዝዩ ኣዝዩ ዘይርሳዕን ኣብ ዝተራኸብካ ተራኺብካ ከማን ሕጂ ክትውድኦም ትናፍቕዮ ዶ እቲ ናይ ሜዳ ህይወት? ናፍቖ። ኣነ ሕጂ ዝኾነ ብጻይ ክረክብ ከለኹ ኣብ ዝተፈላለዩ ኣጋጣሚ ዘኪርና ኣይንውድኦን ኢና። ብፍላይ ንሕና መጓዓዝያ ከኣ እንታይ እዩ ነይሩና ብልጫ፣ ኣውቲስቲ፣ ነዳዲ፣ ጋራጅ ኢና ንበሃል ንሕና፣ እዚኦም ጽገናታት ማለት እዩ፣ ምውፋር ማለት እዩ ኣውቲስቲ። ሕጂ እዞም ኣውቲስቲ መብዛሕትኦም፣ ትሪኦም ሓንሳእ ምስ ተሰቐልዋ መኪናስ ንኽንደይ ንበል እሞ ካብ ሱዳን መጺኦም ንምሙሉኡ ሳሕል ኤርትራ ዜሮም ተመሊሶም ናባኻ መጺኦም ጸጊኖም ክኸዱ እሞ ምስዚ ኩሉ ድኻም ጻዕሪ፣ ምስዚ ኩሉ ሳጃ ድብላዕ ድስተ ዘየለ ተረኸቡ እሶም ሳልሳይ ዓለም እዛ ሽኮር በጽቢጾም ሻዕባግ ኣቢሎም ዕንጨይቲ ኣጉዲዶም እንድሕር ረኺቦም ጥራይ እዮም ዝነብሩ። ነዚ ኩሉ ሰዓታት ስራሕኻ የለን። የለን፣ ሰዓታት ስራሕ ኣበይ ዝመጸ? ሕጂ ከምኡ ስለ ዝኾኑ እሶም ንዖም ኢኻ ትጽበ። እሶም ምስ መጸ እቲ ሓደ ቁሩብ ሽኮር ሒዙልካ መጽእ፣ እቲ ሓደ ቀጠብ ሽዑ፣ እቲ ሓደ በቲ እንዳሰራሕካ ናቶም በቲ እቲኦም ከኣ ኣየር ክሊነር የጽርዩ፣ ይነግፉ፣ ዘይቲ ቸክ ክገብሩ፣ ጎማታቶም ቸክ ክገብሩ፣ ንስኻ ከኣ እቲ ዝጎደሎም ሰሪሕካ ክስሕቕ ቻው ኢልካዮም ክትከይድ ከይደቀሱ ጉዕዞኦም ይቕጽሉ። ንሕና ከኣ ከምኣ ኢልና ኣብታ ስራሕና ንኸይድ። ሕጂ ኣብ ዓራግ ብዙሕ እዋን ከምዚ ዝረኣኻዮ ነፋሪት ድቃስ እያ ትኸልኣና ነይራ። እቲ ደጀናት ናይ ቦታታትናስ ክድምሰስ ደልዩ። ኣጋጣሚ ሽዑ ካብ ዓራግ ተኽለ ዓደን ሃዲሙ ነይሩ። ሕጂ ነፋሪት ለይትን መዓልትን ድቃስ ኣይነበረናን። በቃ ክንዕሸግ ንሰርሕ፣ ኣብ ደድኸናዮ ክድብድባ ገለመለ እየን ዝውዕላ። ስለ ዝፈልጦ እቲ ቦታ። እወ፣ ስለ ዝፈልጦ ስለ ዝነበረ እቲ ቦታ። ሕጂ ምስ ከምዚታት ወላ ሓደ ድምብርጽ ዝብለካ የለን። ንግሆ ሕጂ እንታይ ክትገብር ኢኻ? እተን ተዓሸጋ ክረግጽኦ ዝሓደራ ማካይን ንጋራጅ ንምውፋር ክኣትዋ ካብ እኒኦ እንዳ ከቢድ ብረትን ኣሰር ናይ ጎማ ናይ መካይን ንኸይረአ ድዩ? እወ፣ ጭዓ ትገብሮ? እወ፣ ከይረአሲ ብሓመድ ነመሳስሎ ከምኡ ጌርና። ሕጂ ኩልኻ ማእቶት ኢኻ ተርፍድ ማለት እዩ። ሽዑ ንዑ ወዲእኻ ትኺልካ ኣብ ፖለቲካ ኢኻ ትኣቱ። ካብ ፖለቲካ ተማሂርካ ኸዓ ትኺልካ ናብ ስራሕ ኢኻ ትኸይድ። እዘን ኩለን ሰውራታት ዓለም ከይከድና እየን ፈሊጥናየን። ዝተናውሐ ኲናት፣ ሰውራታት ዓለም፣ ፖለቲካ ቁጠባ፣ ገለ ለይትን መዓልትን ዕረፍቲ የብልካን። ሙሉእ ለይ ተማሂርካ ኩሉ ግዜ እቲ ከባቢኻ እንታይ ከም ዘሎ ዓለም ክትሕይል ኣቃሊሱና ማለት እዩ። እኔና መጺና ማለት እዩ ናብዚኣ ናጽነት ማለት እዩ። ብድሕሪኡ ዝሰዓበ ድሕሪ ምዝላቕ ምርብራብ ነይሩ። ብፍላይ ከዓ እዚ ወራራት ከዓ ነይሩ። ካብ ካልኣይ፣ ሳልሳይ፣ ራብዓይ እናበልካ ስጋዕ ሻምናይ ይብል እዩ። ብፍላይ ከዓ ናይ ሻድሻይን ሻብዓይ ወራር ወይ ሰላሕታ ወራር ከዓ ብዙሕ ይዝረበሉ እሞ ንስኺ በይ ነይርኪ ሽዑ? ሻድሻይ ወራር ኣነ ሱዳን እየ ነይረ ሽዑ። ሱዳን እንዲና ነይርና። ሕጂ እንታይ እዩ ከም ዝበልኩ ኣብ ክፍልታት ጸኒሕካ ንሓይልታት ትኸይድ። ቴክኒክ ነይርኪ ማለት እዩ? እወ፣ ጋራጅ ዓበይቲ ነይሩና እዩ። ድሕሪ ደጀን ማለት እዩ። ካልኣይ ደጀንና ናይ ዓራግን ናይ በዓል ዓምበርበረን እሱ ኸዓ ከም ቀዳማይ ካልኣይ ደጀንና ዝዓበየ ስራሓትና ዝካየደሉ መራፊትን ስዋኪንን ነይሩና እዩ ጋራጅ። ሕጂ ኣነ ኣብ ስዋኪን እየ ነይረ። ኣብ ስዋኪን ከዓ ዝዓበየ ጋራጅ እዩ። ስዋኪን ማለት ከዓ ፍሉጥ እዩ። ኣብቲ እዋን እቲ በዚ ሻድሻይ ወራር ኢለካ፣ በዚ ኩነታት ተጋድሎ ሓርነት ነይሩ፣ በዚ ሱዳን ዓጽያትና ሰለስቲኡ ኣብ መዋጥር ዝነበርናሉ ግዜ ኢና ነርና ማለት እዩ። ሕጂ በቲ ኮይኑ በቲ ግን ከከም መፍትሒኡ ተገጢሙስ ተሰጊሩ ማለት እዩ። ኣይዋ፣ ግን ናይ ሻድሻይ ወራር ብፍላይ ከምጻልካ፣ ሻድሻይ ወራር ዓቕሚ ሰብ የድሊ ነይሩ። ከምቲ ጸላኢ ናይ መጨረሽታን መወዳእታን ደምሲሰዮም ክቐስን ኢሉ ድሓስብ ነበረ። ንሕና ኸዓ ማዕረ ናቱ ዕጽፉ ተዳሊኻ ክትጸንሕ ኣለካ። ሕጂ ብልሒ ናይ ህዝባዊ ግንባር ንፉዓት ሓያላት መራሕትን ወደብትን ሓቀኛ ኣካይዳ ስለ ዝነበረ፣ ወላ ሓደ ነገር ዝጠራጠረሉ ንውድቀት ወይ ንፍርሒ ገለ ኣይነበረን ሰብ። እሱ ስለ ዝቐጸለ እዩ ስጋዕ ሕጂ። የለን፣ የለን። ስጋዕ ሕጂ ዘሎ ኸዓ እሱ ስለ ዝኾነ እዩ እቲ መሰረት። ሕጂ ብኸምኡ መሰረት እቲ ክፍልታት ጸንሐ፣ ንሓይልታት ትኸይድ። ተወጊኡ ካብ ዓቕሙ ንላዕሊ ዝኾነ ከማን ምሻሎ ብቓሬዛ ብዓረብያ ዝኸደ እዩ ንክፍልታት ድምለስ እምበር፣ ጥይት ድጠዓመ ክምለሰልካ ኢሉ ንክፍልታት ክሰርሓልካ ብክንደይ ኣውያት ርእስኻ ኣውድቐካ የድንጅር ኢልካ ከማን ድሰምዕ ተጋዳላይ ኣነ ርእየ ኣይፈልጥን። ኮይኑ ግን እቲ ዝሓየለን ጎቢዙ ደሓን ዝኾነ ነቲ ብኩ ክሽፍኖ ስለ ዘለዎ ይኸይድ። ንኣብነት ሽዑ ኣነ ንሓይልታት ኣይከድኩን። ካባና ግን መናእሰይ መሳተይ ማለት እዩ፣ መተዓቢተይ፣ ኣብ ዓራግ እውን ኢለካ ነይረ፣ መዋዳድርተይ ዝነበረት ተኸ ኣብርሃ ኣጋጣሚ ብስራሕ እያ እሳ ከይዳ ንሓይልታት ሻድሻይ ወራር ዘይኮነስ ነቲ ደድሕሪ እቲ ኲናት ዝስዕባ ማካይን ክትጽግን ምስ ደጀን ዝበሃል ኣብኡ ብናይ ዳርባ ጸላኢ ተወጊኣ ተሰዊኣ ተኸ ኣብርሃ። ኣጋጣሚ ለካ ብሩኖ ንክልቴና በካዳሚ ሳልሰይትና ከዓ ገነት ነይራ ኣብ ከረን ኣላ የወዳድረና ነይሩ፣ እሱ እዩ ዝመርአና ነይሩ። ተዛሪቡ ነይሩ እውን ኣብ ዝሓለፈ ናተይ ኢንተርቪው፣ ልዕሊ ኣወዳት እወዳደር ከም ዝነበርኩ ገለ ብዙሕ ተዛሪቡ መብርሂ ሂቡ ነይሩ ብዛዕባይ ኣፍልጦ ስለ ዘለዎ ማለት እዩ። ሕጂ ብዛዕባ ናይ ክልቴና መጽሓፍ ክሓትም ደሊ ነይሩ። ኣጋጣሚ ኣይጠዓሞን። እዛ ዝብለካ ብጸይተይ ግን ተሰዊኣ። ብዛዕባ ሻድሻይ ወራር ካባና ዝኸተታ ደቂ ኣንስትዮ ብሉጻት ናይ ቴክኒክ ኣንፈትን ዓቕምን ዝነበረን ግን ዘኪረ ዘይውድእን ኣሕዋትን መተዓቢትን ኣለዋ። ንኣብነት ኣሸፋሽ መስፍን፣ ረዛን ኣስፋሃ፣ ኣዜብ ባህታ፣ ምሕረት ስዋኣት እየን እዚአን። ስዋኣት እየን። ኣብ ሓሊበት ነይራ ኣዝመራ። ስዋኣት እየን ኩለን ዋላ ስዋኣት። ድሕሪ ናጽነት? ስዋኣት እየን እዚአን። ብሻድሻይ ወራር ካብ መጓዓዝያ ምስቶም ኣለዉ ዝበሃሉ ኣጉባዝ መንእሰይ ከቲተን ዝተሰዋኣ ዘይተመለሳ ማለት እዩ። እዚኣተን ረዛን ኣስፋሃ፣ ኣዜብ ባህታ፣ ኣዝመራ ሓሊበት ዝነበረት እያ። ምሕረት ሙሉ ጓል ተኽሉ፣ ጓል ሓዝሓዝ እያ። ሙሉና ትብል ኣብዚኣ ናይ ካርሸሊ ፓስትሸርያ ወፂኣ ኣላ ብሽማ የማነ ወዲ ፖሊስ። እሳ ጥራይ ኣይኮነትን ወፂኣ፣ ሰለስተ ኣርባዕተ ኣሕዋት እዮም ወፂኦም ንበረኻ። ገሊኦም ተሰዊኦም፣ የማነ ተመሊሱ ኣሎ፣ ገዲፍዎም መጺኡ ከማይ ማለት እዩ። ሕጂ በቲኣ ናታ ሙሉይና ትብል፣ ኣብቲኣ ናይ ካርቸሊ ዘለዋ ፋስት ፉድ ኣብኣ ኣላ። ካብ ኣወዳት ከኣ ብዙሓት እዮም ተሰዊኦምና። ሓሰን ዕመር ዝበሃል ተሰዊኡ፣ ጀይ ቦኽረ፣ ቢንያም ኣብርሃ፣ መድሃኔ፣ ወዲ ማኢል የማነ፣ ኣማኑኤል መሓረና፣ ቢንያም ወዲ ኮነሬል ገርማርያም ነዳዲ ማለት እዩ፣ ምስ ሰበይቱ ገነት። እዚኦም ዝኣኽሉ፣ ማለት ዝረሳዕኹዎም ብዙሓት ክህልዉ ይኽእሉ እንድዮም፣ ግን ካብቶም ዝዘከርኩዎም ዳዊት ዝበሃል ጎሚስታ፣ እዚኦም ብብዙሓት፣ እወ፣ ምኽንያቱ እዚ ከማነይ ካብ ኣእምሮይ ስለ ዘይከዱ፣ በዓል ኣማኑኤል መሓረና መተዓቢተይ መሳቱተይ፣ ፋንታሁን፣ ምሑረይ፣ እዚኦም ብምልኦም እቶም ምሳና ዝነበሩ መጓዓዝያ ብምልኦም ስለ ዝፈልጥዎም ኣሽማቶም ክዝክሮም ከለኹ፣ ብጣዕሚ እንታይ ከም ዝስምዖም ኣነ ይፈልጥ እየ። ኣወዳቶም ኣወዳቶም። ካብ መምሃራንና እተሰውኡ እዞም ዓንተብ እዚ። እወ፣ ስጋዕ ሕጂ ካብ መምሃራንና እተሰውአ የለን። ካብ ሓለፍትና እተሰውኡ ከምዚ ዝበልኩኻ ድሕሪ ናጽነት፣ ኣብ ሜዳ ከለና ቀቅድሚ ደድሕሪ ናጽነት ምጽእ ምስ በልና ሃይም ነይሩ። ካብቶም ኣዝየ ዝዝክሮም ክርስዖም ዘይግብኣኒ፣ ኣለይተይ ማለት እዩ፣ ካድረታተይ፣ ዓዲ ፍንጃይ ኣሎ፣ ዘርኣይ ኢልያስ ኣሎ። ብዓቢኡ ኸኣ ስጋዕ እዚ ትማሊ ንኣተዓባብያ ደቀይ ከይተረፈ፣ ንጥዕናይ፣ ንህይወተይ፣ ንኹሉ ነገር መሪሕ ኮይኑ ከም ኣቦ ጽላል ዝኾነኒ የማነ ተስፋሚካኤል ባዱ ክርስዖ ዘይክእል ኣለኒ ኣብ ኣእምሮይ ማለት እዩ። ኣውቲስታ ብዙሓት እዮም ነይሮም። ሽዑ በዓል ወዲ ለተ ዝበሃሉ፣ በዓል ኣለም ባርያ ጋብር ዝበሃሉ፣ ስውኣት ናይ መጓዓዝያስ እንታይ ኢልካ ኢኻ እሞ ጸብጺብካ ኣይውድኡን እዮም። ስለዚ ንግዚኡ ብኸምዚ፣ እወ፣ ንኹሎም ክዝክሮም ኣይክእልን እየ። ብቐረባ ከማን ኣብዚ ቀረባ እዋን እዚ ኣብዚ ሳባ ተስፋይ፣ ብቕዕቲ ናይ 75 ተጋዳሊት ኤሌክትሪችስታ ተሰዊኣ፣ ግደይ ስዩም ስፔር ፓርት ነይራ፣ ዛይዳ ሃብተኣብ ካብ ሕርሻ ብሓንሳእ ነይርና፣ ካብተን ዝረኣያ ደቂ ኣንስትዮ ንፉዓት ብቑዓት ስፔር ፓርት እውን ተሰዊኣ፣ መንግስቲ ሃብተ ዝበሃል ቴክኒሻል ተሰዊኡ። ካብዚ ከማን ትማል ትማል ኩነታት ናይ ወያነ ፊተውራሪ ከምኡ ዝኣምሰለ ሙሴ እዮብ ዝበሃል ወራራት ወያነ ምስ በዓል ጳውሎስ ከቲቱ ነይሩ። ጳውሎስ ትርእይዎ ኢኹም፣ ሓዉ ከማን ትፈልጥዎ ኢኹም፣ ምሳኹም ነይሩ ተሰዊኡ፣ እግሩ ተወጊኡ መጺኡ። ካልኦት እውን ብኡ ዝኸተቱ ኣለዉ፣ ግን ብህይወት ዘለዉ፣ እሱ ኸኣ ካብኦም ሓደ፣ ብጻይና ከማን ከፊልና ኢና ኣብዚ ሕጂ ወራራት ማለት እዩ። ምሳና ብዓንበርበር ዝነበረ፣ ካልእ በዓል ሕፈሮም ዝበሃሉ እውን መጋድልተይ መተዓቢተይ ነይሮም፣ እሶም እውን ኣብኡ ከፊልና ኢና ማለት እዩ። ግን እንታይ እዩ እቲ መስዋእትስ ዕላማ ስለ ዝነበሮ ናጽነት ኣምጺኡ። ሕጂ ኸኣ እቲ መስዋእቲ ቀጻሊ እዩ። ዕንቅፋት ስጋብ ዘይተወድአ እዋን መስዋእቲ ከም ዘጋጥመና ፍሉጥ ኮይኑ፣ ከምቲ ናይ ቀደምና መዓንጣና ሸጥ ኣቢልና ዘሎ ተጻባእቶትና ክንምክት ጥራይ እዩ። እታ እንደልያ ኤርትራ ስጋዕ ዘይመጸት ክትመጻልና መታን ጽንዓት ሃብኩም ኣብ ስድራ ቤት ስውኣትን እናበልና ኢና። ንድሕሪት ክመልሰኪ፣ መርዓ ሜዳ ነይሩ እዩ ቃልሲ? እወ። እስከ ከመይ ነይሩ እቲ ኣገባብ መርዓ? እወ፣ ኣብኡ ደኣ። ሓደ ካብተን ተመርዓዋ እውን ከይትኾኒ ምናልባት። እስከ። እወ። ማለትሲ መርዓ ደኣ ኣርማድዮ ትሓትት፣ ከረዴንሳ የለን፣ ወርቂ ትስለሞ የለን። ወላ ሓንቲ የለን። ንስኻን ኩሽካን ምስታ ኣደስካ ምስ ኣሕዋትካን ብጾትካን ኢኻ። እቲ ቃል ኪዳን ግን ጽኑዕ ነይሩ ሽዑ። ስቕ ኢልካስ ኣይኮነን። ብመስዋእቲ፣ ብኤርትራ ምሒልካ፣ በቶም ሰማእታትካ ምሒልካ ትገብሮ ቃል ኪዳን እንድዩ ዝበዝሕ። ሕጅስ ጽቡቕ እዩ ነይሩ። ብጣዕሚ ሓቀኛ እዩ። ድሕሪ ናጽነት እስከ ንምጻእ። ድሕሪ ናጽነት ብቐጥታ ኣብ ቴክኒክ በቲ ሞያኺ ኣቲኺ ማለት እዩ። ኣብ ናጽነት ስራሕ ጀሚርኪ፣ ጎኒ ጎኑ ኸኣ ብዙሓት ስድራ ኢና ንሜዳ ወጺና ኢልኪ። ገለ መስዋእቲ ከጓንፍ ይኽእል እዩ፣ ገለ ክስንክል ይኽእል እዩ፣ ገለ ኸኣ ብህይወት ክምለስ ይኽእል እዩ። ከምዚ ከማኹም እሞ ስድራና ብዙሓት ኢና ወጺና ኢልኪ ነይርኪ እሞ ከመይ ተኣኻኺብኩም? ዝተሰውኡ እውን ኣለዉና ኢልኪ፣ እስከ በዓል መን እዮም ተሰዊኦም? ሽዑ ስራሕ ከ ብኸመይ ቀጺልኪ? እወ፣ ኣነ ከባድ እያ ነይራ ንዓይ። ስጋዕ መዓልቲ ሰማእታት ዝንገርሲ ኣዝዩ ከቢድ እዩ ነይሩ። ንዓይ ዘይኮነስ ንኸማይ። ኣርባዕተ ሓሙሽተ ህዝቢ ኤርትራ ካብ ሓደ ገዛ ዘይወጸስ የለን፣ ናባይ ጥራይ ኣይኮነን እንተኸምኡ። ሕጂ ግን እቲ ምህላውን ዘይምህላውን ምምላስን ዘይምምላስን እንድዩ። ሕጂ ኣነ ሰለስተ ኣሕዋተይ ስውኣት እዮም። ራብዓይ ባባ እዩ ማለት እዩ። ኣቦኺ ራብዓይ? እወ። መነ መን ይበሃሉ? ኣቦይ ኣምለሶም ተስፋማርያም ቀለተ ይበሃል። ሓወይ ጎይትኦም ተስፋማርያም ቀለተ፣ ደሳለ፣ ኖ፣ ኖ። ሓወይ ጎይትኦም ኣምለሶም ተስፋማርያም ደሳለ፣ ኣምለሶም ተስፋማርያም ነጋ፣ ኣምለሶም ተስፋማርያም በሃሉ እዚኦም ኣሕዋተይ። ሓዉ ንባባ ከዓ ምስ ሰበይቱ ገረዝግሄር ተስፋማርያም። ርግኣት ተሰዊኣ እንዳ 58 ርግኣት ኣርኣያ ትበሃል። እዚኣ መሰዊኣ ምኽንያት ሰብኣያ ክትረኽቦ ኢላ ምስ ከደት ቆልዑት ጠርኒፋ ግደፍ እንዳበለት ኣባሓጎይን ዓባየይን ከም ዝበልኩኻ ካብ ኣስመራ ግሒጦሞም እንድዮም ከይዶም ንኢራ። ሕጂ ኣብኡ ፍጹም ደው ኣይብል፣ ሎሚ ጽባሕ ኣይብል፣ ሰብኣየይ ብዓይነይ ክረኽቦ እየ፣ ተዘይኮነ ኸዓ ብረቱ ከልዕል እየ ኢላ ደቃ ሒዛ ንቤት ምሰወራ እያ። ንኣሽቱ ኣብ ርእሲ ርእሲ ቆልዑት ሒዛ ከይዳ ንሃና ባዶ 6 ገለመለ ኣብጺሖማ ማለት እዩ። ኣብጺሖማ ልክዕ እቶም ቆልዑት ቤት ምሰውራ ኣትዮም ንሳ ኸዓ ቁሩብ ጸኒሓ ተጋዳሊት ኮይና ዕጥቃ ኣልዒላ ተጋዲላ። እሳ ጥራይ ዘይኮነ ሽዑ እተን ብምሉአን ዝበዝሓ ደቂ ኣንስቲ ብጾትናስ ከምኡ እየን ዝገብራ ነይረን። ተጋዲላ ማለት እዩ። ተጋዲላ እንዳ 58 ተሰዊኣ፣ ሰብኣያ እንዳ 52 ነይሩ ተሰዊኣ። እቶም ኣርባዕተ ደቆም ከኣ ኣብ ቤት ምሰውራ ዓብዮም። ኣማኑኤል ሓወይ ኣውቲስታ ነይሩ ምሻ፣ ሕጂ ብሕማም ምሳና እዩ ከማን ተመዲቡ ምውፋር ነይሩ መጓዓዝያ ማለት እዩ። ኣውቲስታ ናይ ማርቸዲስ ነይሩ፣ ብሕማም ኣይጠዓየን ገለ ንኣሜሪካ ከይዱ ማለት እዩ። እታ ኣቦኹም ሰለስተ ኣሕዋትክን ተሰዊኦም ካብታ ገዛኹም ጥራሕ? እወ፣ እወ። ንስኻ ኣቲኺ፣ ምሳኻ ካልእ ዝኣተወ እወ፣ ኣለኒ፣ ኣለኒ። ስለዚ ክልተ ሰብ እስኽን ንእሽተይ ሓውኽን ኣቲኹም ኣርባዕተ ከኣ ተሰዊእኹም ማለት እዩ። ብዘይካቲ ናይ ሓወቦታትኪ፣ ደቂ ሓወቦታትኪ እወ። ማለት እየ። እወ። ሕጂ እዞም ኣብዛ ናይ ደቂ ሓወቦይ ከኣ ብፍሉይ እንዲ፣ ምኽንያቱ ከም ዝበልኩ ኣብ ሓደ ገዛ ስለ ዝዓበና ንሕና ኣብ ገዛ ከምዚ ምፍልላይ ገለ ብዙሕ ስለ ዘይነበረና፣ ከምቶም ንኣሽቱ ቆልዑት እውን ንባዕሎም ኣብ ኣስመራ ኣትዮም እዮም ኩላህና። ሕጂስ ብዝኾነ ንሶም ከኣ ከም ኣቦኦም ኣዲኦም ተሰዊኦም፣ ንሶም ከኣ ኣብ ቃልሲ ተሳቲፎም። ብየና ከኣ ኣብ ቃልሲ ይቕጽሉ ኣለዉ ብዝተፈላለየ መልክዕ ማለት እዩ። ብሓፈሽኡ ግን እቲ እንዳ ኣባሓጎይ እንዳ ተስፋማርያም ቀለተ ዝበሃል ተዓጽዩ እዩ። ብመስዋእቲ 12 ትንፋስ እቲ ገዛ ንዓና እውን ኣይረኸቡናን። ዓባየይ ሞይታ ጸኒሓትና፣ ኣባሓጎይ እውን ሞይቱ። ግን ኢሉ ኢሎም ኣባሓጎይ እታ ናጽነት ክትመጽእ እያ ድሕሪ ዓመት ኢልዎም። እንተ መቕሊ ክንረክብ ኢና መላሲ ገዛ ዝበዝሑ ግን የለውን ኢልዎም እዩ ከይዱ ክመውት ከሎ ኢሎምና ነይሮም። ደሓር ኣብ ጋራጅ ዓንበርበብ ኢኺ ቀጺልኪ ማለት እዩ። በቃ ከምቲ ልክዕ። እስከ ጋራጅ ዓንበርበብ ኣብ ሜዳን ኣብዚ እንታይ ፍልልይ ኣለዎ? ንስኺ ኸ ከመይ እናማዕበልኪ ከድኪ ማለት እዩ? ኦኬ፣ ዓንበርበር ኣነ ዋላ ኣብ ዓንበርበር ሜዳ ከሎ እየ ነይረ። ካብ ድሕሪ እቲ ካብ ሱዳን ምስ ተመለስኩ ትኺለ ንዓንበርበር እየ ከዓ መሊሸ መፂአ። ዓንበርበር መፂአ ቅፅል ነይረ ማለት እዩ። ሽዑ ስለ ዝወለድኩ 17 ዝበሃል ናይ መእከቢ ቆልዑት ስለ ዝነበረና ናብኡ እንዳተማሃርና ቆልዑትና እንዳኣለና ክንፀንሕ ተባሂሉ ከይድና ማለት እዩ። ሽዑ ግን ኣነ ቀልጢፍና ተመሊስና። ኣብኡ ከለኹ ከማን ኣጋጣሚ ምምራሕ መኪና ትምህርቲ ካልእ ክመሃራ ኣለወን ስለ ዝተባሃልና ሽዑ ተማሂርና ማለት እዩ። ሽዑ ናፅነት ኮይና። ኣነ ናፅነት ሲ ኣብ ምምራሕ መኪና ሽዓ መዓልቲ ተመሪቐ። ኣብ ኣፍጨዋይ ነይርና ማለት እዩ። ተመሪቕና ሽዑ ከምቲ ዝበልካዮ ዝኣቱ ኣብ ሳሕል ነበረ ነስመራ ስለ ዝኾነ ኩሉ ኢደ ስራሓትና ከዓ ናብዚ መፂና ማለት እዩ። መፂና ከዓ ብምሉእ መሰረት ናይቲ ብምሉእ መጓዓዝያ እዚ ነፍሲ ወከፍ ኣብ ሙሉእ ትካላት ናይ መጓዓዝያ ዘሎ መሰረት ሒዙ ዝመፀ እዩ ማለት እዩ። ኣብ ኩሉ ፋሕ ኢሉ ማለት ንሕና ነዚ ኣቑምናዮ እንዳ ቶዮታ ናይ ዓበይቲ ማካይን ኣብ ጋራጅ ፈንቅል ትራንስሆርን ገለ እንዳበለ ኣብቲ ናይ ምክልኻል ጋራጅ እንዳበለ ፋሕፋሕ ኢሉ ማለት እዩ። ብሓደ ተጠሚሩ ዝነበረ ሓደ ኣባል እዩ፣ ሓደ ስራሕ እዩ ዝሰርሕ ነይሩ ኩሉ ማለት እዩ። ዓንበርበር ከዓ ከምዚ ትሪኦ ኣብ 1992 ተመስሪቱ ማለት እዩ። ተመስሪቱ ከዓ ካብ ሜዳ እንታይ ፍሉይነቱ ክትብል እንድሕር ኮንካ ፍሉይነት ክህልዎ ዝኽእል ክሳብ 97 ዓንበርበር ልክዕ በቲ መሳርሒ ናይ ሜዳ ሒዝናዮ ዝመፃና ዶኩሜንትታት፣ ኣሰራርሓ፣ ኢንስትራክሽን ኩሉ ስታንዳርዲ ዝበልናዮ በቲ እዋን እቲ ከስርሓና ዝኽእል ዓቕምታትን ሒዙ ይመፅእ እዩ። ኣብዚ ምስ መፀ ግን ምስቲ ውክልና ብምትእስሳሩ ኣብ 97 ምስቲ ሕጂ መፂኡ ዘሎ ምዕቡል ቴክኖሎጂ ዝተኣሳሰር ስራሕ ከተኣታቱ ክኢሉ ማለት እዩ። ብኡ መሰረት ከዓ ስጋዕ ሕጂ ንሰርሕ ኣለና። ኣራይ፣ እስኺ ኸ ከመይ ማዕቢልኪ? ኦኬ፣ ኣነ ሜዳ ካልእ ዓይነት መካይን እየን ነይረን፣ ገለ ክፋለን ቀፂለን እየን። ኣብ ሞተር ሳይክል እውን ተዕሪ ኢኺ። እስከ ከመይ ቀፂሉ እቲ ምዕባለ ናይ ፍልጠትኪ ኣብ ቴክኒክ? እወ። ዝወሰድክዮ ስልጠናታት እውን ጎኒ ጎኒ እንድሕር ኣሎ። ኣነ ኣብ ሜዳ ከም ዝበልኩኻ ኤንትሬ ኢና ንሰርሕ ነርና። ኣብዘን ላንድ ሮቨር፣ ድሓር ከዓ ቶዮታ ሰርሕ ነይረ። ኣብዚ እውን ቀፂለ ናብ ቶዮታ እየ ኣትየ። ድሓር ግን ኣብዚ መጀመርታ ምስ መፃእና ኣብዚ ሜንተናንስ ኮንትሮል ን5 ዓመት ሰሪሐ እየ፣ ኣብ ቤት ፅሕፈት ማለት እዩ። ከመይ እንታይ መኪና እንታይ ተበላሽያ እንታይ ክትከውን ኣለዋ ኩሉ ነዚታት ኣረጋጊፅካ ፅሒፍካ ኣብ ንኡሳት ኣካል ነከከም ዝምልከቶ ስራሕ ዓዲልካ ፀብፃበ ንምቕራብ ገለ እዚ 5 ዓመት ሰሪሐ። ድሓር ግን ፀሊአ ኣነ ኣብቲ ናይ ቀደመይ ስርሐይ ክምለስ ስለ ዝደለኹ ሜንተናንስ ገዲፈ ኣብቲ ንቡር ስርሐይ ናይ ሜካኒክ ተመሊሰ ኣብ ሞተረ ምሕዳስን ምጽጋንን ከኣ ኣትየ ማለት እዩ። ድሕሪኡ ኣብ 98 ውክልና ናይ ያማሃ ሞተር ሳይክልን ናይ ባሕርን ጀነሬተር ምስ ተዋሃብና ኣነን ሰሎሙን በርሂ ዝበሃል ንዓኣ ኣቑምናያ ማለት እዩ። ብፓርትስ በቲ ዕድግን መሸጣን በዓል መብራህቱን ተስፋይን ዝበሃሉ ንሕና ኸዓ ኣብቲ ናይ ጽገና ኸዓ ኣቑምናያ ማለት እዩ። እቲ ናይ ቶዮታ ናይ ኤነትረ ናይ ገለ ዝብል ናይ ቴክኒክ ኩሉ ገዲፈ ኣብዚ ናይ ሞተር ሳይክል ን20 ዓመት ከባቢታት ሰሪሐ ማለት እዩ። ሞተር ሳይክል ሕጂ ከም እንታይ ኮንኪ ክትሰርሒ ዘለኺ? ሕጂ ከም ሓላፊት ክፍሊ ሰርቪስ ናይ ቴክኒክ ኮይነ እየ ዝሰርሕ ዘለኹ። መብዛሕትኡ ከዓ እቲ ናይ ቴክኒክ ሰብ እንድሕር ኮንካ ምስቲ ጸኒሕካስ ብዙሕ ፍልልይ ኣየምጻልካን እዩ። ምትእስሳርስ ብዙሕ እዩ ማለት ኣብቲ ሓንቲ ቢስቶ ተጸኒሓ ኣብቲ ኣርባዕተ ጸኒሐን ኣብቲ ሽዱሽተ ኣብቲ ክልተ ኣብቲ ብናፍታ እንድሕር ጸኒሑ ኣብቲ ብበንዚና። ሕጂ ኩሉ ግዜ ኣብ በንዚናን ኤሌክትሪክን ንፋስን ዘሎ ፍልልይ ከተቀናብሮ ጥራይ እዩ እቲ ንዓኻ ዘጸግመካ ነፍልጦ እሞ ወላ ሓንቲ ጸገም የብሉን። ኣነ ኸዓ እንታይ እዩ ዕድል ገይረ ኣጋጣሚ እዛ ዓንበርበር እንኳይ ዶ ንኣባላቱ ኣብ ውሽጡ ዘለዉ ሲ ንኻልእ ሙሉእ ኤርትራ ዘለውን እቲ ፍልጠት ናይ ሓባር ክኸውን ሲ ድሮ ኸማን እዛ ስናር ትብል ፕሮግራም ሰሪዑ ሲ ፍልጠት ንምውርራስ ዝፅዕርን ዝሰርሕን ኣሎ። ኣብዚ ዘሎ ሰብ ከዓኒ ብኡ መሰረት ስለ ዝኸይድ ልዑል ተገዳስነት ኣለዎ ግርማይ ማናጀርና ማለት እዩ። እቲ ንሕና ኣጀንስያ ወሲድናዮ ዘለና ናይ ሰለስተ እንድዩ፣ ኮማሶ፣ ቶዮታ፣ ያማሃ እዩ ዝብል። ናይ ጃፓን። እወ፣ ናይ ጃፓን እዩ ውክልና እዩ። ነዚ ከዓ ማዕረ እቲ ዓለም በፂሕዎ ዘሎ ክትበፅሕ ሲ በቲ ስታንዳርድ መንገዲ ክትሕዞ ኣለካ። ነዚ ክትገብር ተኾንካ ከዓ ርእሲ ከተጥሪ ኣለካ። ርእሲ ከዓ መን እዩ? መጀመርታ ማናጅሜንት ክሕይል ኣለዎ። ማናጅሜንት ከዓ ለይትን መዓልትን ዕረፍቲ የብሉን። ምኽንያቱ ኤርትራስ ኣትሊስት በቲ ተበፂሑ ዘሎ ዓለም ሙሉእ ኣይትብፅሓዮ እምበር እንድሕር መሰረት ኣንፂፍካ ፀኒሕካ ኣብ ዝተወሰነ እዋን ሓደ ነገር ክመፅእ ከም ዝኽእል ራእይ ስለ ዘሎ ብኡ መሰረት ብውጥን እንዳተመርሐ ኣብ 3 ዓመት ውጥኑን ራእዩን እንዳወዳደረ እንዳመሓየሸ ኣባላቱ ፓወር ሓይሊ ከመይ ክምዕብሉ ከም ዘለዎም፣ ባጀቱ ከመይ ክሰርዕ ከም ዘለዎ፣ ዝርግሒኡ ፍልጠት ናይ ኣባላቱ፣ እተን ተዋፊረን ዘለዋ መካይን ድየን ሞተር ሳይክል ካልእ ዓይነት ናይ ባሕርታት ክንደይ እየን፣ ኣበይ ኣለዋ፣ እንታይ የድልየን፣ ነዚ ኩሉ መርሚሩ ንዕኦም ዝበቕዑ ሰባት ከዓ ከፍሪ ስለ ዘለዎ ለይትን መዓልትን ኣብ ስራሕ ተፀሚዱ ብኡ መሰረት ከዓ HRD ኣለና። ዝምህሩ ስጋዕ ማስተር ኣቢሎም ንጃፓን ከይዶም እውን ተማሃሩ ኣለውና፣ ኬንያ ከይዶም ተማሃሩ ኣለውና። ኣብዚ ከዓ በቲ ስታንዳርዲ ቀፃሊ ምምራቕን ትምህርትታትን በብደረጅኡ ነካይድ ኢና ማለት እዩ። ኣነ እውን ሓደ ካብኦም ቀፃሊ ብማናጅሜንት ንመሃር ኢና ኣብዚ። ብናይ ቴክኒክ ከዓ ዓመት ሙሉእ ተማሂረ፣ ዝያዳ ከዓ ተመክሮ ናይ ግብሪ ከዓ እኹል ዓቕሚ ኣለኒ። ነቲ ዘለኒ ግን መሊሸ ከዓ ይውስኸሉ ብምንባብ ድዩ ብምርድዳእ ብምሕታት ድዩ ከም ዝበልኩ ከዓ ፃዕርታት ከዓ የካየድ እዩ። HRD ቆይሙ ስለ ዘሎ ናህና ብኡ መሰረት ምስ ናይ ጃፓን፣ ምስ ናይ ኤርትራ፣ ምስ ናይ ዓለም፣ ምስ ናይ ኣፍሪቃ እንታይ ክኸውን ኣለና፣ እንታይ ተሪፉና ኣሎ ከዓ ንሕና ፈሊጥና ከዓ ነቶም ዳሕሮት ደቅና ከዓ። ተዘይተጋጊ ኣዴኺ ሰዓት እዚ እስከ ብዛዕባ ውላድክ ቅርብ በልና። ሕራይ እሺ። እወ፣ ኣደ ሰለስተ ውሉድ እየ። ድሮ ከማን ዓባይ ኮይነ እየ ኣነ። ጓል እናሓጎ። እናሓጎ ይበሃል፣ ዓባይ ኮይነ እየ። ሕጂ ሰለስተ እየን ደቀይ፣ ክልተ ኣዋልድ ሓደ ወዲ። እታ ሓንቲ ጓለይ ኦልሬዲ ኣገልጊላ፣ ኣገልግሎታ ወዲኣ፣ ተመሪዓ፣ ኣደ ሰለስተ ቆልዑት ኮይና፣ በዓልቲ ሓዳር እያ ማለት እዩ። ጽቡቕ ሓዳር ኣለዋ። እታ ሓንቲ ጓለይ ከኣ ኣብዚ ሃውሲንግ ባንክ እያ ነይራ፣ ኣካውንቲንግ። ንፍዕቲ እያ፣ ኣዝያ ኩሉ ሰብ እዩ ዝፈልጣ። ካባይ መግለጺ ዘድልዮ ኣይኮነን እቲ ሰብ። ሕጂ ንሳ ከኣ ድሕሪ 8 ዓመት ተጣይሳ፣ ኣብ DHL እውን ስራሕ ጀሚራ ነይራ። ሕጂ ተመሪዓ፣ ሕራይ ኢላ ተመሪዓ፣ ብግቡእ ተጣይሳ ከይዳ፣ ካናዳ ኣትያ ኣላ፣ ኣብ ሰብኣያ ሕጂ 4 ወርሒ ገይራ። ሕጂ ሓደ ከኣ መቓርብቲ ዝበሃል ቆልዓ ኣለና፣ እዚ ምርኩስ ገለ። እሱ ከኣ ሕጂ 10ይ ክፍሊ ክመሃር እዩ ማለት፣ በዚ ኩነታት ናይ ኮሮና ደው ኢሉ ትምህርቲ ጸኒሑ ታሽዓይ። ሕጂ ከኣ ን10ይ ክሓልፍ እዩ። እሱ ከኣ ስማርት እዩ፣ ከም ኣሕዋቱ እዩ። ስፐርያሞ ሕጂ ከኣ ዝበለጸ ዕድል ከጋጥሞ ከኣ ንዑ ከም ኣሕዋቱ ደስ ይብለኒ ማለት እዩ። ንስኺ ካብቶም ናጽነት ርኢኺ፣ ኣብ ናጽነት ኣቲኺ እውን ልክዕ ከምቲ ካልእ ሰብ ማለት እዩ፣ ክሳብ እናሓጎ ወይ ከዓ ዓባይ ትኾኒ በጺሕኺ ኣለኺ እሞ፣ ነዚ ኸኣ መስዋእቲ ተኸፊሉ እዩ። ኩሉ ብጾትኪ ንስኺ እውን ደኺምክሉ፣ ርሂጽክሉ፣ ኩሉ ዓይነት ዝኽፈል ዝኸፊልኪ ኢኺ። ሃገርና ኸኣ ንሪኣ ኣለና፣ ናጻ ሃገር ኮይና ኣላ። ብቁጠባ ኸኣ ብተዛማዲ ኸኣ ዋላ እኳ ተጻብኦታት እንተሎ፣ ደሓን ዝኾነ ትስጉም ኣላ። እስከ መጻኢት ኤርትራ ገና እቲ ዝብጻሕ ደረጃ ገና እዩ ዘሎ፣ ብዙሕ ስራሕ እዩ ዝጽበዮ ዘሎ፣ ዋላ እቲ መንእሰይ ብፍላይ ማለት እየ። መጻኢት ኤርትራ ንዓኺ ትረኣየኪ ዶ? ብጽቡቕ ከመይ ትረኣየኪ? እወ፣ ትረኣየኒ እያ ንዓይ። ስለምንታይ እያ ትረኣየኒ መስለካ? ካበይ መጺና እሞ ናብዚ በጺሕና? ክንደይ ቀያሕቲ ከፊልና፣ ክንደይ ብሉጻት ከፊልና ኢና ናብዚ መጺና። ብቐሊል ኣይመጸትን። ማንም ሰብ ደንጊጹ ተኾበልና የለን። ንዑ ከተምጽእ ተኾንካ ከኣኒ ክንደይ ደይብ ውረድ ላዕልን ታሕትን ኣሎ ማለት እዩ። ነዚ ንኸይመጽእ ከኣኒ ኣቐዲሙ ኣብ ክልተ ጎቦ ከለና መጻኢ ኤርትራስ ውሑስን ብሉጽን ምስተን ዓለማት ተወዳዲራ ኣብ ዝለዓለ ደረጃ ክትበጽሕ ምዃናሲ መሰረት ተነጺፉ ኢና መጺና። እቲ መሰረት ናይ ምትግባሩ ሕቶ ስጋዕ ሕጂ እቲ ዓቕሙ ዘፍቀደሉ ተጋዳላይ መስሪቱ ካብ ላዕለዋይ ሓላፊ መራሒ ጀሚርካ ስጋብ እዚ ሕጂ ይሰርሕን ይጽዕርን ኣሎ ማለት እዩ። ብኡ መሰረት ንዕኡ ንኸይብተኽ ከኣ እቲ ተካኢ ወለዶ ዋርሳይ ይከኣሎ ማለት እዩ። ናይ ሳዋ ፕሮግራም ተጀሚሩ ከየቋረጸ መስርሑ ይቕጽል ኣሎ ማለት እዩ። እቲ ዝነበረ ብግብሪ ዝስራሕ ነበረስ ሕጂ ግብርን እቲ ልዑል ቴክኖሎጂ ዓጢቑ ዝሳተፍ መንእሰይ ሓዊ ሓዊ ዝጨኑ ከኣ ኣለና። ስለዚ ነዚ ሓዊ ሓዊ ዝጨኑ መንእሰይና ብትምህርቲ ብቑዕ ሓይሊ መድረኽ ከፊትካ ባይታ ኣጣጢሕኻ ኩሉ ነገር እንድሕር ጌርካሉስ ንኤርትራ ኣይኮነን ንኻልእ ኣፍሪቃ ዝቋጻጸር ወለዶ እዩ ዘለና ንሕና። እንታይ እዩ ግን ዘለና ኩሉ ግዜ ብቕዓቶም ክንጥቀመሎም ኣለና። ኣተሓሳስብኦም ክሕይሉ ትሕቲ ሃገራውነት ከይኮኑ ክንጽዕረሎም ኣለና። እቲ ተነጺፉ ዘሎ ጻዕርን ድኻምን ብቐሊል ከም ዘይምዃኑ ከነፍልጦም ኣለና። እቶም ዝፈለጡ ከኣ ነቶም መሳቶም ብሓላፍነት ክርእይዎም፣ ክሕዝዎምን ክተባብዕዎም ክኽእሉ ኣለዎም። ውሕሉል መሪሕነት እዩ ነዚ ኩሉ ነገር ኣብዚ ደረጃ እዚ ኣብጺሕዎ። ሓቀይ? ሕጂ ከኣ ነቲ ውሕሉል መሪሕነት ብኦም ክትካእ ተኾይኑ ንሶም ከኣ ክሕይሉ ኣለዎም ደቅና። እዛ ሃገር እዚኣ ኩሉ ግዜ ብጠላዕ ዘይመጸት፣ ብቁማር ስለ ዘይመጸት፣ ኩሉ ግዜ ኣብ ኣእምሮና ንሕና ስውኣትና ክንገብሮም ኣለና። ሕድርና ክንጠልም የብልናን። ሓላፍነታውያን ክንከውን ኣለና። እኒሄለ ከኣ ኣነ ከምዚ ዝሪኦ ሕጂ ኣብ ዝኾነ ትካላት መብዛሕትኡ ሕጂ በበቲ ጎዲልዎ ዘሎ ናይ ትምህርቲ ደረጃታት እንዳማሃረ ከይድ ኣሎ። ክራሽ እንዳገበረ ብዙሕ ትካላት ትርኢ ከመርቑ ብምሕደራ፣ ከመርቑ ብቴክኖሎጂ፣ ከመርቑ ሕጂ ሃማሞስ ቀጻሊ ትምህርቲ ይገብር ኣሎ፣ ማይ ነፍሒ ኣሎ፣ ኣግሮ ኢንዱስትሪያል እዚ ሕርሻታት ኣሎ፣ ብዙሕ ትምህርትታት ይካየድ ኣሎ። ኣብ ባይታ እንድዩ እቲ ቀንዲ ዘድልየና ዘሎ፣ ኣብ ባይታ ከኣ ከነንጽፈሎም ክንክእል ኣለና፣ ክሰርሑ ዕድል ክንህብ ኣለና፣ ከነዕብዮም ኣለና፣ ናቶም እሶም ምዃኖም ክፈልጡ ኣለዎም፣ ዕላማ ከኣ ክህልዎም ኣለዎ ደቅና። እዚታት ተዘይኮይኑ እምበር ፈረቓን እምበር ፈረቓን። የቐንየልና ተጋዳሊት ጅሮም ኣምለሶም ስለቲ ዝሃብክና ሰፊሕ ሓበሬታ ብስመይን ብስም ተኸታተልትን ነመስግነኩም። ክቡራትን ክቡራንን ተኸታተልትና ምሳኻትኩም ዝጸናሕኩ ኤፍሬም ግደ ምስ ብጾተየ ንሕቶ ይኹን ርእይቶ ወይ ነቐፌታ ኣብ ነቕርበልኩም ዘለና ኣጋይሽ ብቁጽሪ ቴሌፎን 07 20 50 24 ክትረኽቡና ትኽእሉ ኢኹም። ትሕዝቶና ፈጺምና ኣለና። ሰላም።